سلام سلام تخاتلت سايميديا مجمري زلنا سلام قسانة كخنا لنا عندها تمنى خوي أملا علم زلهم تخاتلتي كم تلومد لمون حدا قاشا حزلكم مسئلة قاشانا أتو دجاني بهال زيادة دحر بايتو بعد الخلاليناي دجو علمي خبيركا مساقا زي مسجن أنا نزعجر زي صاحب كان أزي أيزم مسكن أيوة سنة يقول أوكي دجو دجن ماني نزبل نتعذبتنا ويكا نزوم سيب جزا نشتن كتلالينا كقمت زفلت أفت خالقوت مدياتات قال لين دي عرسي ياو تقراواي دجن وكا تقرالاي دجن كيدن مريم قدم تخونتات أم ممهرنت زنبرة نبركات عامتات كاب ما سلطنيا ناي فيدرال سكاب هاي سكول بتكنولوجي نمهر زمصا سبي حصر بزبله زي زي مثلا جوانتي حكي دجو حري مر ناي لو معلت علالنا وي زعبانة حفشاوي abzi زوبانا زقاتم زلو بفلاي جن أنا تقيت أخري اللي زلو هو النسخة كم حدا بمهر كم حدا تقدر مسو مستفعل على عقمتاتك تكافلنا درختنا درجة أبي أحمد استمر خينو بزح حجي أنكيلو زلو تبغى كومون أب تصمدو بحجي نابي قوتي خير له زبل أرستينا خنا العل كما أتوي مدرخنا جن أبزن حصرتات معلتي أبي أحمد بزوج سوزله درجة السفر على عينات صوراتنا بتجري قوتي يده بالله خفتنا يكون محجي مسفان زجوبرز نبرة مستي فخراتات قبل اللي إرتراز زجوبرز نبرة حجي كن داعر جاب بجبرز مسلسي ناب تجري قوتي يغنى علمه كمي تريد جو ولك عخات حتى قاس فحز بالندري كم بتخالمت أنا فيس باي فيس ترى أنا يحيي يبل مجمرات خونة تاي قاطع مزولون تاينا إنا إلنا نحسب كلنا قدمت ورار ناي تجراي وكا جونوسايداوي خوينات ناي تجراي زنبرة خونة تاتي زخا خرك حز خوين كمالتي زي خبر كل خطاي مالتي قدم خلتشحن 13 تقمت 24 زنبرة ناي بروباغندا ناي ايكونوميك اند social interact زنبرة ناي تمهدار ون ناي ديمقراسي مهدار ناس أبابفت مأخل عدي ناس أبابف خدولو زنبرة خونتاتي يحزون زارد أكازلو زي خبر كل خطاي مالتي إيه بمجمريا درجة وانا نتن ناي حزب تግራይ values ዝበሃላ ከም ሃይማኖታዊ ትካላት ከም ኣተሓሳስባታትን ብሄላትን ናይ ትግራይ ስለ ትግራይ ዝብል ኣተሓሳስባታት ዝነበረ ናይቲ ንቡር ናይ ሽሓት ዓመታት ዝፀንሐ እናሕሰሰን እናደምሰሰን ዝመፀሉ ኩነታት እዩ ዘዘኻኽረካ እዚ ክንብል ከለና እንታይ ማለት እዩ ናፍቲ ጎደቦ ቅድሚ ምእታውና እንታይ እዩ ፍቲ ዝንሄ ከባቢታት ናይ ትግራይ እንድሕር ኢልና ንሱ ዓርሱ ዝኸኣለ መልሲ ክኸውን እውን ይኽእል እዩ ኢለ እየ ዝሓስብ ንኣብነት እቲ ኢኮኖሚክ ቫልዩ ምስቲ ናይቲ ሶሻል ኢንተርኣክት ዊዝኢን ኤንድ ዊዝ ዘም ክልቲአን ክንፈልየን ከለና እናበኣሰ ዝኸደሉ ኩነታት እዩ ዝንሄ ብሓፈሻ ክንሪኦ ከለና ኣብይ ኣሕመድ ንትግራይ ብዝተፈላለየ መልክዑ ንሃሰያን ድዩ ፀኒሑ ብፍላይ ከዓ ድሕሪ ውዕሊ ፕሪቶርያ ንሕና ከም እንድሕር ዳኣ ተተግቢሩስ ከም ውሕስ እዩ ንትግራይ ናብ ሕብረት ከምፃ እዩ ናብ ተሓታትነት ክንኣትው ኢና ፖለቲካል ዲያሎግ ብምግባር ከዓ እቶም ዝንሄው ፕሮብለማት እናቐረፍናዮም ክንከይድ ኢና ዝብል ኣተሓሳስባ እዩ ዘለና ከም ኩላትና ከም ተጋሩ ማለት እዩ እዚ ኣብ ክንዲ ምትግባር ግን ንትግራይ ካሊእ ኣጀንዳ ቀሪፁ እቲ ፅንተት ብዝቕፅለሉ መንገዲ እዩ ዝኸይድ ዘሎ ሳይለንት ኪላር እዩ ኮይኑ ኣብይ ኣሕመድ ኮይኑ ፀኒሑ ማለት እዩ ንትግራይ ስሎው ዴዝ استراتيجي يزختل ونيودو نسو حبريتا زي بزبالة كله بفلايفت إليت يفولت أيه
كما يتسلو ديز استراتيجينا خنول كلنا ننحرحر انتن بوينت نافت حويت كم تعنا زخلا نجرات الناس لنا ايه موضوع نتا كل خط أسرات خل كأن إنزي أنت أيان تحرر الناس تحدنت بديو حدنت كن مركل ناس حد عينة التحساسبة حد عينة الرأي محاز مالته يكون تنقسو after vital interest of تجراي after أي مسمار نايت تجراي وخل زخنا رد يتحزنا نتهزبون بتزلنا ناي political ideology تمركزنا aware نقبر اللؤي تنقسو أبزن vital interest of تجراي حد عينة الردئتن حد عينة التحساسبان بوليتيكاوي وسانتاتن انهبلن نغتللنا عبلعلنا فحفحنا بلنا نزمت اينا ازوي نتي سلو ديز استراتيجي إلو زغمتو نخفت عملو زخدلو وانا ميلا انت ايون دحر الناس مجمريا توقامات ناي تجراي موقعي توقامات ناي تجراي موقع خنول كلنا بظرفو እዩ بميديا خون እዩ ምክንያቱስ እቲ መንግስቲ ተንእሱ ሰለስተ እግር ኣለዎ ራብዓይ ከኣን ራብዓይ እግር ተባሂሉ ዝሕሰብ ሚድያ እዩ መጀመርያ ተናይ ሚድያ ሓይሊ ሰብን እቲ ሚድያ ተቋምን ተኽኢልካ ምፍራስ ተዘይኽኢልካ ድማ ናብ ናይ ኣብይ ኣሕመድ ረብሓ ክጥቀመሎም ዝኽእል መንገድታት ምቕናይ زبل أفتو وشتي نايت ميديا زولو تقلاساي تقراواي كأن اتوياناي تقراواي كأن بستفلا لي ملكعو انتس بطغمي بمحاز عليهم نتزحازو حساب بموقع كافت قالسي نخاد حرحر تقورو ازي نت ميديا وقعيبو ايو كالاي ات اقر تبهايلو زحساب نايت منكستت هزبي زوكولو بيت مخرئيو እቲ ቤት ምኽሪ እቲ መንግስቲ ፍረሰብ ዝበሃለሉ ግዜ እቲ ቤት ምኽርን እቲ ጁዲሻል ሰትለመንት ኢልና ንፅውዖን ክፀንሕ ነይሩዎ እቲ ስራሕ ፈፃሚ ጥራሕ ዋላ እንተዘፍረስዎ ነይሮም ከም ብሓድሽ ንምትካሉ ኣየፅግምን ንሳቶም ነቲ ቤት ምኽሪ እውን ክውቃዕ ብምግባር ክፈርስ ብምግባር ነቲ ናይ ፍትሒ ኣካላት እውን ተወቂዑ እዩ ሓቢሩ እዚኣቶም ብሓፈሻ ክንሪኦ ከለና ተቋማት ተወቂዖም ኣብ ትግራይ ውዳበታት እውን ብኡ ኣንጻር ክውቅዑ ነይሩዎም ናይ ትግራይ ቫልዩ ኢልና እንዲና ንሕዞም እቶም ውዳበታት ክውቅዑ ነይሩዎም ካብቶም ውዳበታት እቲ ቫንጋርድ ዝኾኑ ወይ ከዓ እቲ ዝዓበየ ውድብ ዝኾኑ ውድብ ሕወሓት እዩ ኣብ ትግራይ ንዕኡ ክውቃዕ ነይሩዎ ፋሕፋሕ ክብል ነይሩዎ ስለዚ ፋሕፋሕ ንኽብል ንኽጥዕመሎም ካብቲ ውድብ እቲ بوشتم بدكان نموقع انت خطعمو انف افت وجب بتري افت مرحنه نايت وجب وشت بمئتاو يخوقع تغيرو اتفالالاي ناي دنبه افالالاي نخون خيدو بكلاጭ هون نارأنا يمصينا خير حزخان ጭራሽ ناي دنبه افالالاي طرحون زي كونس ناي فتاون صلعن ቀጥታ ናብ ህዝቢ ትግራይ ዝውዕል እቲ በትሪ ኣትየሎም ማለት እዩ ንሪኦ ኣለና ኢና እቶም ሓደ ውድብ ኢና ዝብሉ ዝነበሩ ወከዓ ንሕና ኢና ውድብ ኢሎም ዝሓስቡ ዝነበሩ ኣብ ምንታይ ደንበ ተሰሊፎም ኣለዉ እንድሕር ኢልናስ ኣብቲ ናይ ኣብይ ኣሕመድ ደንበ እዮም ኣትዮም ምክንያቱ ንዓኣቶም ቁንጮ መራሒኦም ዝነበርስ ጌታቸው ረዳ እዩ ጌታቸው ረዳ እስካብቲ ኣፈላላይ ዝሕዝ ንዓይ ከም ሓደ ተጋዳላይ ጅግናይ እዩ ምክንያቱ እቲ ናይ ፕሮፓጋንዳን ናይ ሚድያ ሓይልን ዝነበረ ናይ ሞራል ናይቲ ተጋዳላይ ኣብቲ ምህናፅ ዝለዓለ ጨወታ ተጫዊቱ እዩ ኢለ እየ ዝሓስብ እስካብ ተፈላላይ ዝሕዝ ግዜ ብድሕሪኡ ግን ተፈላላይ ናይቲ ውድቡ ጥራሕ እዩ ተፈላላይ ክርኢ ነይሩዎ እምበር በቲ ውድብ ዝመፅእ ኣፈላላይ ነቲ ህዝቢ ትግራይ ኣበየናይ ከውድቆ ከም ዝኽእል ኣይገመተን ወይ ከዓ ኣይኣመተን ኢለ እየ ዝሓስብ ስለዚ ናብቲ ሕዚ ወዲቕዎ ዘሎ ደረጃ ክወድቕ ክኢሉ ንዓይ ናይ ኣብይ ኣሕመድ ወይ ከዓ ናይቲ ጠቅላይ ሚኒስተር
ኣማኻሪ ሚኒስተር ኮይኑ ናብ ዝዓበየ ደረጃ ወፂኡ እዩ ክብል ኣይክእልን ንዓይ ከም ሓደ ተቃላሳይ ከም ሓደ ትግራዋይ ወዲቑ እዩ ኢለ እየ ዝሓስብ ፖለቲካሊ በተለይ በናይ ትግራይ ጠቕምን ብናይ ህዝቢ ትግራይ ድሌትን ክሪኦ ከለኹ ጌታቸው ወዲቑ እዩ ስለዚ እዚኦም ኩሎም ድምር ክንሪኦ ከለና ኣብይ ኣሕመድ ከመይ እቲ ስሎው ዴዝ استراتيجي ኢሉ ዝሓዞ ወይ ከዓ እቲ ቀስ ብቀስ ምቕታል ትግራይ ፋሕፋሕ ንኽትብል ምግባር ዝብል ተግባራዊ ዝገበረሎም ሜላታት እዮም ግን ሕጂ ኣብም ከለኻ ደጃሓወይ ከምዚ እቲ ዝፀንሐን እቲ ዘሎን ሕጂ በበይና ዓይነት መልክዓቲ ሕጂ ብርግፅ ኣብቲ ዝፀንሐ ወቕታዊ ናይ ክገብሮ ዝፍትን ዝነበረ ኢኻት ዕልለና ዘለኻ ስለዚ ኣብዚ ምስ ሕጂ ኣጋጢሙ ዘሎ ግን ብርግፅ ከምቲ ናይ ቅድሚ ሕጂ ክጥቀመሉ ዝፀንሐስ ይኸይድ ኣሎ ድዩ ወይስ ንሱ ምኻድ ስለ ዝኣበየ ድዩ እቲ ሕጂ ሙሉእ ተጠቃምነቱ ዳርጋ ናብ ትግራይ ገፁ ዘድህበሉ ዘሎ ሕጂ እቲ ናይ ምንቅስቃሳት ኣፅዋርሰ ኣብዚ ዝያዳ እዋ ንሱ እየ ክነግረካ ደለ ንሱ እየ ክነግረካ ምክንያቱ እቲ ስሎው ዴዝ ስትራቴጂ ክትግብሮ እንድሕር ኮይኑ በቶም ኣብ ውሽጢ ትግራይ ዝንሄው መሪሕነት ኣቢሉ ኣትዩ እዩ ክተግብሮ ዝኽእል እዚ ግን እቲ መሪሕነት ኦልሞስት ኣብዚ ሕዚ ሰዓት ናብ ሓደ ዝመፀሉ ኩነታት ምስ ተፈጠረ እቲ ፕሮግራም ንሱ ከይዱ ክዕውቶ ስለ ዘይኽእል ተመሊሱ ናብታ 2013 ጥቅምቲ 24 ዝነበረት ኩነታት ናብኣ ይኽምለስ ደልዩ ኩለን ኣሃዱታት ኣብ መላእ ኢትዮጵያ ዝነበራ ካብ ኦሮምያ ምስ ኦላ ዝዋጋእ ዝነበራ ወይ ከዓ ምስቲ ናይ ኦሮሞ ነፃነት ግንባር ዝዋጋእ ዝነበራ ካብ ዓዲ ኣምሓራ እውን ኦልሞስት ካብ ዝነበራ ኮራት 9 ኮራት ሕዚ ኣፅጊዕወን እኒኤ ኦልሞስት ካብተን ምስ ፋኖ ዝዋጋእ ዝነበራ ኮራት 9 ዝኾና ኮራት ኣፅጊዕወን እኒኤ ዋና ቤዝመንት ናይዚ ኮራት እዚኣተን ከዓ ኣብ ቆቦ ገይርዎ እኒኤ ብሓደ ገፅ ከዓ ብኣገው እውን ኣብ ስቆጣ እኒኤ ብጎንደር ናብ ከተማ ዳንሻ ዝወስድ ከበድቲ ብረታት ማለት እቲ መካናይዝድ ንብሎ ሙሉእ ብሙሉእ እትይዎ እኒኤ ሙሉእ ብሙሉእ ማለት እዩ ሕዚ ክንሪኦ ከለና እቲ ዝነበረ ስሎው ዴዝ ስትራቴጂ ዓፂፍዎ ዘይኮነስ ሓደ ስቴፕ እዩ ከፍ ኣቢልዎ ሓደ ስቴፕ እዩ ከፍ ኣቢልዎ እኒኤ ናብ ምንታይ እዩ እቲና እኒኤ ሕዚ ብቐጥታ ናፍቲ ኢንፎርስ እቲ ድሌትካስ ብሓይሊ ምስኻዕ ናብ ዝብል እዩ እትይዎ ዝኒኤ ኦልሞስት እዚ ከዓ ዝወረሉ መዓልቲ እውን ቆሪፆ እዩ ኣብይ እንታይ ዝፅበይ ዘሎ ሕዚ ንዕለት 14 ናይ ኣፍሪካ አንድነት ናይ ቀደም ናይ ሕዚ ሕብረት ኣፍሪካ ተባሂሉ ዝፅዋዕ ዕለት 14 ለካቲት ቆፀሮ ኣለዎም ኣብኡ ሚት ክንክገብሩ ማለት እዩ እቶም መራሕቲ ናይ ኣፍሪካ ኣብኣ ዋዕዋዕ ንኸይትበሃለሉ ናይ ዲፕሎማሲ ኪሳራ ንምቕናስ ኢሉ እስካብ ዕለት 14 ይፅበየና ዘሎ ድሕሪኡ እታ ንሳታ ናይ ኣፍሪካ ሕብረት ምስ ተወድአት ብቐጥታ እዩ ናፍቲ ወራር ከኣቱ እንዲያም ሕዚ ዝሓስብ ዘሎ ወያነ ኮነ ምስ ወያነ ኣልያንስ ክፈጥሩ እዮም ተባሂሎም ዝግመቱ ሓይልታት እስካብ ሽዑሲ እንተዘይቅድሙኒ ዝብል ጭንቀት እዩ ዘሎ ኣብይ ኣሕመድ እምበር እቲ ስሎው ዴዝ ስትራቴጂ ኣይቀልበሶን ደረጃኡ ግን ሓፍ ኣቢልዎ ኣሎ ሕዚ ሓንቲ ደረጃ ወሲኹ ተሓይሉ እውን ይውስኸሉ ኣሎ ማለት እዩ ምዚ ተሓሒዝና ክንሪኦ ዝግበአና ናይቲ ኩናት ኣብ ሙሉእ ሕዚ እውን ኣብቲ ኩናት እንዲና እኒኢና ሕዚ ናፍቲ ውግእ ኢና ንሸጋገር ዘለና ናፍቲ ውግእ ናፍቲ ላንቃ ኣፈሙዝ ኢና ንሸጋገር ዘለና ትግራዋይ ኣብዚ እንታይ እዩ ክገብር ዘለዎ ኦር መሪሕነት ትግራይ እንታይ እዩ ክገብር ዘለዎ ኢንዲቪዥዋልስ እንታይ እዮም ክገብሩ ዘለዎም እቲ ህዝቢ ከመይ ዓይነት ናይ ስነ ልቦናን ሞራልን ግንባታ ኣብ ምንታይ ደረጃ ይርከብ ኣብ ዝብል ግን ኣብኡ ዝደኸምና ኮይኑ ይስምዐኒ ኣሎ ምክንያቱ ኩሉ ትዝኽእል ብዓቕሙ
بجنزبه بفلطاته نز مخاطزي كل خداله كخلالو نحنا كويناتين دلن اتخوينات نوجع يعبير له نفتوجع عند حرقتنا نايسب ناي نبرت كسارة إذا صعبالك ولا بعوت زازمو اتكوزن دي زعوت اتزحس كاي كوز يزعوت اتزحس كاي ناي حزب هاونت يزعوت بعلوت عصوار يخونن زواغا اتكوز يزواغا اتمخنيات يزواغا سلازي نسخ عوت اندحر اخل كوينو ناي قد انت انا خنكبر زلنا اندحر نحزس حدث تناي مخاتا حيلتات بملؤ خكبلو ببزرفو ناي سرح درشا خكبر كخلالو اتوتدراو مرحنتون اتي عقم ناي تتقرلاي عم عباي صنيحو يسكاب حزي عم سلطان عرسو عم قلبات بوليتيكاون وتدراون سلطاناتاتن هابا صنيحو يو thanks to them ነገር ግን እንታይ ተርፎ እንድሕሪለ ሓንቲ ዝነቕዓት ኣብቲ መሪሕነት ናይ ትሕወሓት ዝመፀ ክፍተት ኣብቲ መንጎ ህዝብን ኣብቲ መንጎ ተጋዳላይን ክፍተት ንምፍጣር ዝኸድዋ ክያዶላ ንሳ ንምድፋን ሕዚ መን ይኽምላኣ ዝኽእል እንድሕሪልካንስ እቲ ውድብ ሕወሓት ኣብቲ በብዘርፉ now is the time በብዘርፉ ገይሩ በብውዳብኡ ደቂ ኣንስትዮ እውን ብውዳብአን መንእሰያት እውን ብውዳብኦም ኣቢሉ ነቲ ህዝቢ እስካብቲ ታሕተዋይ መሪሕነት ናይቲ ጣብያ ወሪዱ ዲስከስ ክገብር ኣሎ ክማየጥ ክኽእል ኣሎ ሕዚ ማለት እዩ ሕዚ እያ እታ ሰዓታ ሕጂ ክስታይ እንዲዶ ጃሕወይ ንሱ ቀሲልካ ክትመፆ ወይ ክተብርሃለ ኣብ ሰዓት ሓደ ግዜ እንታይ ኣሎ ግዜ ዘይምምራፅ ወይ ታይም ዘይምምራፅ ዝበሃል ኣሎ ሕጂ ኣብዛ ተኣፋፈይቲ ኩነታት ማዕረኽንዲ ውዲትል ኣብ ምፅብፃብ ከኣቱ ኣለዎ ገለ ዝብል ግብት ብዙሕ ተቐባልነት ክህልዎ ኢለ ሓስብኒ ዋላ ኣነ ከም ታሪክ ስታይ ክሪኦን ከለኹ ሰዓቱ ይኮነን ኢለ ዝሓስብ እቲ ክውሰድ ዘሎ ፀማም ስጉምቲ ምውሳድ ጥራሕቲ እንኳ ኣማራፂ ምክንያቱ ሓደ በላዒ ዝመፀካ ዘሎ ስለዚ ሕጂ ማዕረኽንዱ ክትፃባፀብ ኣብ ህዝቢ ወሪድካ ወይ ኣብ ዞባታት ኣብ ክስታይ ወሪድካ መምሕዳራት ወሪድካ ክትብል ሓቅኻ ኻ ብካሊእ ገፁ ኢኻ ተረዲእኻ ንስኻ ወሪዱ ክማየጥ ኣለዎ ዝብለካ ዘለኹ እንታይ ይሕሽ ኣይኮነን ኣዌር ክገብሮ ኣለዎ እየ ዝብለካ ኣለኹ ነቲ ህዝቢ እቲ ዝኒሄ ኩነታት ብግልፂ ነቲ ህዝቢ ኣዌር ክገብሮ ኣለዎ ወራሪ መፅኡካ ኣሎ ካብ ኩናት ናብ ውግእ ንሸጋገር ኣለና ስለዚ ብሞራልን ብሳይኮሎጅን ተዳሊኻ ፀንሕ ህዝበይ ክብል ክኽእል ኣሎ ምክንያቱ ب2013 ጥቅምቲ 24 ሃንደበት ኮይኑ ጎተ ህዝቢ ከመይ ፋሕፋሕ ከም ዝበለ ተህዝቢ ባዕሉ እዩ ዝፈልጦ ስለዚ ሕዚ ግን ተንእሱ ማለት እዩ ልዕሊ 60,000 ዝኸውን ከምዚ ኸማይ ጉዱእ ተጋዳላይ ግን ድማ ክዋ ናይ ምውጋዕ ዓቕሚ ዘለዎ ፖለቲካሊ ድልው ዝኾነ ኣካላዊ ብቕዓቱ እውን ናይ ምትኳስ ፀገም ዘይብሉ ናይ ትውግእ ናይ ምቕልባስ ተንእሱ ንተኸባቢኡ ናይ ምሕላው ፀገም ዘይብሉ ንዕኡ ኦፍ ኮርስ هو ጥራሕ ናብ ድፋዕ ጥራሕ እውን ከይኮነሲ ናፍቲ እቲ ናይ ደጀን ስራሕቲ እውን ምስቲ ናይ ግንባር ስራሕቲ ከተኣሳሰር ዝኽእል እንደገና እቲ ፀጥታ ናይቲ ከባቢኡ እውን ክሕልው ዝኽእል ሰላምን ፀጥታ እንድሕር ተሓልዩ ሓጥ እንተይሉ እኳ ፀላኢ ብዝኾነ ይኹን መልክዑ ኣብቲ ውግእ ትደፋፋእ እንዲኻ ኣብቲ ትደፋፈአሉ ግዜ ከባቢኡ ከይባሳበስ ዓርሱ ክከላኸለሉ ዝኽእል ኣዌር ክገበር ኣለዎ እዩ ዝብለካ ኣለኹ ናፍቲ ህዝቢ ክወርድ ኣለዎ ክብል ከለኹ በቃ እቲ ዘሎ ኩነታት ብምልኡ ብሕቢ እተይ ፀኒሑስ ኣፍታ ሰዓታ ክትከውን የብላን እዚ ክብለካ ከለኹ እቲ ወታደራዊ ስትራቴጂ ነቲ ህዝቢ ነገሮ ኣይኮንኩን ዝብለካ ኣለኹ ግን እቲ ዝመፅእ ዘሎ ብምልኡ እቲ ህዝቢ ክፈልጦ ዝግብኦም ነገራት ብምልኡ እቲ መሪሕ ውድብ ከፍልጦ ክኽእል ኣለዎ በቃ እቲ ሕዚ ዝኸውኖ ዘሎ ማለት እዩ ምክንያቱ
ደምሳሳይ ዝኾነ ውግእ ኢና ንኣትው ዘለና ከይፈተና ኢና ንኣትው ዘለና ኣብ ልዕሊ መሬትናን ተጎቢጡ ህዝብና እውን ኣብቲ ብሸፋቱ ድከቱን እናበልዐን ሃለወ እዚ ኩሉ ተሸኪምና ሰላም እናበልና እንኸዶ ዘለና ኸያዶ ፈፂሙ ንዓኣቶም ከም ደርፊ ኮይኑ ይስምዖም ዘሎ ካብኡ ዝፍለይ ነገር ኣይብሉን ስለዚ ንሕና ኢና ክንጅምሮ ነይሩና ኢለ ዝሓስብቲ ኮይናት ትውግእ ኣጋጣሚ ኮይኑ ግን ለባማት መራሕቲ ኣለውና ኣሸንኳይ ዶ ንሕና ክንጅምሮ ሙሉእ ብሙሉእስ ታክገበር እዩ ካብ ኦሮምያ ናብዚ የምፅእዎም ቶም ሰራዊቱ ታክገበር እዩ ዝኩሉ ጋዕገልጠም ናብ ምዕራብ ትግራይ ዘሻግሮ ዘሎ ታክገበር እዩ ዝኩሉ ጋዕገልጠም ናብ ዓፋር ዲፖዝ ዝገብር ዘሎ እንተኢልና ዋና ታርጌቱ ትግራይ እውን ኤርትራ እውን ንምጥፋእ እዩ ዓሰብ ወይ ከዓ ቀይሕ ባሕሪ ዝብሎ ዘሎ ሽፋን እዩ ጠቕሊሉ እታ ኤርትራ ትበሃል ሃገር እውን 30 ዓመት ተቃሊሱ ዘምፅኣ ህዝቢ ኤርትራ ማንም ኣይትኸበሉን ብጅግንነቱ እዩ ረኺብዎ ተዓዱ ብጅግንነቱ እዩ ረኺብዎ መስዋዕትነት ከፊሉ እዩ ረኺብዎ ተዓዱ ንዓኣ እውን ከስእን ዝኽእል ምክንያቱ ዝኸደትሉ ኤርትራስ ኣብ ስራሕ ፈጻሚ የለን ኣብ ገለመለ የለን ይብል ነይሩ ክጅመር ከሎ ሓደ ሬፈረንደም ክገበር ከለኮ እቲ ካሊእ ኣካል ኣይኮነን ክህልዎ ዝኽእል ቅሪት ዝኾነ ኣብ መን ይኽህልዎ ዝኽእል ኣብ ኤርትራውያን ኣብ ተጋሩ ክህልዎ ይኽእልን ምክንያቱ ንሕና መረፅቲ ይኮንና ንሕና ዝተመረፅቲ ኢና ኢትዮጵያ ዝተመራፂት እያ ነይራ እምበር መራፂት ኣይነበረትን ተመራፂት እንድሕር ነይራ ተመራፂት ክብለካ ከለኹ ብኣንፃር ዝመርፅ ኣካል ምሳ ኣዶ ይሕሸካስ ወይስ ንመይንኻ ዝብል እዩ ነይሩ which means ናይ መምዓደዊት እያ ነይራ ኢትዮጵያ ክኸውን ዘለዎ እውን ንሱ እዩ ኢለ የዝኣምን ስለዚ ከምኡ ክብል ከሎ እቲ ኢንቴንሽን ናይቲ መርሓ ዓዲ እየ ዝብል ሰብኣይ እንታይ እዩ እንድሕር ኢልናስ ሃገር ከም ሃገር ናይቲ ኤርትራ እውን ህላውኣ ዘጥፍእ እዩ ስለዚ እዙይታት ተገንዚብና ኩላትና ብፍላይ ናይቲ ኦሮሞማ ስርዓት ክምስርቶ እየ ዝብል ዘሎ እቲ ሰሜን ብምድህሳስን ብምድምሳስን ገሊኡ ብምድህሳስ ገሊኡ ከዓ ብምድምሳስ ዓቢልካ ናይ ኦሮሞ ኪንግደም ክተክል እየ ዝብሎ ዘሎ እዚ ክንነቕሐሉ ክንክእል ኣለና ትማሊ ብዙሕ ተባዳዲልና ክንከውን ንኽእል ኢና እቲ ቁስልና ክንሓክኻ ይብልና ክንርስዖ እውን የብልና ንኸይንርስዖ ናብ ሕጊ ተጠያቅነት ክንኣቱ ክንክእል ኢና መዓዝ ኣፍታ ሰዓታ ሕዘይ ኮነንቲ ሰዓቱ ናብ ሕጊ ተጠያቅነት ዘብል መዓዝ ዳ እዩ እንድሕር ኢልናስ መጀመርያ ህላወና ንረጋግፅ ህላወና ምስ ኣረጋገፅና ናብ ተጠያቅነት እንመፀሉ ኩነታት ኣብ ቀረባ እዩ ስለዚ ኩሉ ህዝቢ ኣምሓራ ይኹን ሕዚ ይቕጥቀጥ እዩ ዘሎ ብድሮን ይቕጥቀጥ እዩ ዘሎ ህዝቢ ኣምሓራ ተንእሱ ከምቲ ህዝቢ ትግራይ እናተቐጥቀጠ ብፍላጥ ይኹን ብዘይፍላጥ መብዛሕትኡ እቲ ኢሊት ናይቲ ኣምሓራ እሰይ እናበለ ኸበሩ ዓምሓም ዝወቃዕ ዝነበረ እሱ ዝሰርሖ ጌጋታት ንሕና ክንደግም የብልና ፈፂምና ክንደግም የብልና ምክንያቱ ተጋሩ ስለ ዝኾና ቪክቲም ስለ ዝኾና እንታይ ኢና ክንብል ዘለና ሕዚ እውን ነቲ ህዝብና እውን ዝመፅእ ዘሎ ደምሳሳይ ዝኾነ ኩናት ከመይ ንቕልውሶ ጎና ጎኑ እውን እቶ ኣብ ጎደማ ኣብዚ ከባቢ ዝንኤ ህዝቢ ኣምሓራ ዝቕጥቀጦ ዘሎ ከመይ ደው ክብል ይኽእል ወይ ከዓ ከመይ ንሓግዞ ናብ ዝብል ኢና ክንኣትው ዘለና ኣብዚ መንጎ ዘይ ኣብቲ ግዜ ፀንተት ኣብቲ ግዜ ውግእ ድምፂ ዝኾኑና ኣምሓሩ እውን ነይሮም እዮም እንበዓል ያየሰው እንበዓል በቃሉ እንበዓል ኤድመንድ እንበዓል ማርያማዊት ኢቨን ኢፍ እንበዓል ልደቱ ኢንጂነር ይልቃል ኢንጂነር ይልቃል እኮ ብጣዕሚ ዝገርመካ እኮ ኣትፍቲ ስቱድዮ ኢንተርቪው እናገበረተሉ ጁንታ ኢላ ክትብል ከላስ አንቺ ከየት አመጣሽው ምን ማለት ነው
يلواي what does it imply كم جور خلنا تاين هي تحر الناس نحنا ون بيكتمينا بس سرعة زي تقوداتينا أحواتنا تدفيرانيين نم حتى حتاوين آتي إيوم إلوون السبيل نات قتلة ناف تكزن ناف قدلن آتي إيوم أغشتي كهانات عبيت كريستيان تحري دوميوم مشايخ عب وا اتتنتاو زخونا ناي أفريكا ناي مجمريا زخونا مسجد على النجاشي بمدفعي توقع مشايخون أو زؤمن أب مسجدات نحلو يوم مويتهم إذ كله خنري أخلنا إذ كله جود نحنا فيكتمينا فيكتم زخونا ساب كان أنت أيز دل أنت الكنس فتحين ركب كان مجمرة أنت كهل والله هلاو أخر رجاجز كخلله كهل والله هلاو يرجاجز أمه بدحر حوية يدليه بدحر حوية فتحين sustainable development يدليه هنا إذا قبل كله خنتاي مالت أيون دحريلس هلاونا نحن الرجاجز فيكتم كوينا مسن جورق على ستات بملؤه نتحزبون أو يرنا كبرنا يخن كير كألل لنا مخنياته بعد قصل أيه تحزبنا نعا عليانس بقطة عفت أركنو لخلناس كدنجتن كم يكرتا كدنجتن كم بعد كري كان ونك يخلي نمتى تلقايني حدا after ترامايزيشن يتهزبي ايكونوميكون نحدره ناوق حبز خدا قصري كاب ጭቃና بعرنቋ يزاتو ዘሎ ስለዚህ ኣብ ተዝኸፍአ ምህላው ተገንዚብና ኣዌረውን ክንገብሮ ኣለና ንዕኡ ነቲ ኻሊእ ህዝብታት እውን ድምፂ ክንኮኖም ክንክእል ኣለና ልክ ሕጂ ደጆ ምልስ ከብለካ ቁሩብ እዚ ኩሉ ጠንቅታተሲ ብርግፅ ኣሎ ብሓደ መንገዲ ጥራሕ ኣይኮነን ዝመፅእ ፀኒሑ እውን ግን ሕጂ እቲ ኣማፃፅኡ ወይ ነቲ ኣፋታትሑ ዝምልከት እቲ ቀንዲ ሳዕቤን ካብ ባዕልና ናብ ባዕልና ነገራት ንኸይከውን ግን እቲ ዝያዳ መፍትሒታቱ ወይ እቲ መውፅኢታቱ ሲ ካብ ምንታይ ዝተበገሰ ወይ ምን ዘበገሰ ይኸውን ትብል هو ኣብዚ ሕዚ ሰዓት ከም ዝመስለኒ ስትራቴጂክ ሊደር ውድቀት ኣጋጢሙና ኣሎ ኣብዚ ኩነታት እዚ ኮይና እዚ ክንብል ከለና ኩሉ ኣብ መሪሕነት ዘሎ ውድቕ እዩ ማለት ኣይኮነን ስትራቴጂክ ሊደር ፌለሪቲ ክንብል ከለና ኣብቲ መሪሕነት ውልቃዊ ኣይኮነን ናይ ትግራይ ፖለቲካ ናይ ትግራይ ፖለቲካስ እኩብ ወይ ከዓ ውድብ እዩ ተኣኪብካ ኢኻ ትውስን ተኣኪብካ ኢኻ ትሓስብ ተኣኪብካ ኢኻ ትጋማግም መጨረሻኡ መፍትሒ እውን ተቕምጦስ ናይ ሓባር ወይ ከዓ 50+1 ብዝኾነ መልክዑ ኢኻ ትኸይድ ከምዚ እቲ ናይ ትግራይ ፖለቲካ ወይ ከዓ ብሓደ ውልቀ ሰብ ኦር ብሓደ መሪሕነት ዋላ ብሉፅ ይኹን ዝኸይድ ነገር የለን ስለዚ እቲ ስትራቴጂክ ፌለሪቲ ኢልና ንሓስቦ ዘለና ናይ ትግራይ እንታይ እዩ እንድሕር ኢልናስ ኣብቲ መሪሕነት ክፍተት ናይ በዓልሶም ሓድነት ዘይምህላው ማለት እዩ ብትግራይ ኣንጻር ክንሪኦ ከለና ስለዚ እዚ መጀመርያ ኦልሞስት ኣብዚ ሕዚ ሰዓት ነንባዕሉ ዝናበብ ኮይኑ ኣሎ ተንእሱ ነንባዕሉ ዝረዳዳእ ኮይኑ ኣሎ ተንእሱ እንታይ ዳ እዩ ዝተርፎ እንድሕር ኢልናስ ናፍታ ውሳነ ምእታው ኣብኡ ንእሽተይ ክፍተት ኣሎ ኢሉ ይሓስብ እምበር ኣብዚ ሕዚ ሰዓትስ ናፍቲ ብዝበለፀ ኣነ እቲ ናይ ውድብ ኢንተርናል ክኣትዎ ይኽእልን ምክንያቱ ኣባሎም ኣይኮንኩን ግን ድማ ኩሉ ነገር ኣብቲ ውድብ ሕወሓት ዘሎ ፀገም ተሃልያ እውን ናተይ ፀገም እያ ኣነ እየ ክረኽባ ምቾት ተሃልያ ኣብታ ውድብ ኣነ እየ ክምችወኒ ንምንታይ ተልካንስ ኣጋጣሚ ኮይኑ እቲ ናይ ውድብ ሕወሓትስ ምስቲ ህዝቢ ዘለዎ ርክብ ኢድን ጓንትን ኮይኑ ይፀኒሑ ወይ ከዓ ብካልእ ዘራረባስ ነቲ ውድብ ንክኸውን ህዝቢ ትግራይ ወዱን ጓሉን ይህብሉ
ዓፅሚ ተኸስኪስሉ ደሙ ግን ፈይስሉ እዩ ኣነ በኩለይ እንድሕር ነገረካስ ነቲ ፍቲ ናይ ዝሓለፈ ዝነበረ ናይ 17 ዕጥቂ ቃልሲ ወድኒ ወደበይ እዩ ተሰዊኡ ወድኒ ወደበይ ስለዚ እታ ኣብቲ ውድብ ዝበፅሕ መከራ ይኹን ኣብቲ ውድብ ዝበፅሕ ሓሳር ይኹን ኣብቲ ውድብ ዝበፅሕ ጥዑም ነገር ይኹን ብቐጥታ እቲ ህዝቢ ተፀለዋይ እዩ ተንኢሱስ 700,000 ካብኡ ንላዕልን ዝኸውን መንበር ዘለውዎ እቲ ውድብ ህዝቢ ትግራይ ብኣጠቃላይ እንተሪእናዮስ 1.2 ኦር 1.3 ብስድራ ቤት መልክዕ እዩ እንተልናስ እቶም 700,000 ዝኣኽሉ ነፍቲ ሕድሕድ ገዛ እንድሕር በቲናዮ ምስ 700,000 ዝኣከል ስድራ መሪሕነት ኣለዎ ማለት እዩ ብኣጠቃላይ ናይቲ ህዝቢ በዝሒ ክንሪኦ ከለናስ 50+1 ኣባል ናይቲ ውድብ ይኸውን ኣሎ ስለዚ ነቲ ውድብ ምውቋዕ ማለት ፍርቅን ካብኡ ንላዕልን ዝኾነ ህዝቢ ትግራይ ምውቃዕ ማለት እዩ ብካልእ ኣዘራርባ ውድቀት ተሃልያ እውን ክንዱእ ዝኣክል ይኸውን ኣሎ ዕብየት ተሃልያ እውን ክንዱእ ዝኣክል ይኸውን ኣሎ ስለዚ ብቐጥታ ኮነ ብተዘዋዋሪ ኣብቲ ውድብ ዝበፅሑ ፀገማት ኣብቲ ውድብ ዝበፅሑ ምቾት ብቐጥታ ወይም ብተዘዋዋሪ ኣብ ልዕለይ እዮም ዝበፅሑ ስለዚ ነቲ ውድብ ናብ ውሽጡ ኣትየ ክትንትን ደሊኸ ይኮንኩስ በዚ ኣንጻር እዙይ ናይቲ ውድብ ምዝራብ ናይ ግድን it's for life ናተይ ህይወት እዩ ኣብ ናተይ ህይወት እዮም ዝውስኑ ትሕማቕ ትፀበቕ ብኸምዚ እዩ ካኣትዎ ዝኽእል እምበርን ኣባል ውድብ ኮይነ ናፍቲ ስትራቴጂክ ሊደር ገምገማ ይቕረይ ናፍቲ ናይቲ ኣባል እሙን ክኣቱ ብሕጊ ኮነ ብሞራል የብለይን ፅቡቕ ደጁ ሕጂ ዝያዳ ኣርእስቲ ኣንዋሕ ኣቢልናዮ ኮይና ይስማዓኒ መስሂልን እሞ ሕጂ ናብቲ ንክስታይ ንእሽቶ ንምልስ ከብለካ ቀንዲ እቲ ዝያዳ ኣብዚ ሕጂ ለንቅነ ዝገብሮ ዘሎ ጎስጓስ ዝያዳ ህወሓት ከም መሪሕ ህዝቢ ትግራይ ወይ ትግራይ ልክዕ ከም ውድብ ህወሓት እንተበልናዮ እቲ ናይ ህላውነት ጉዳይ ስለ ዝኾነ ክብል ስለ ዝደለኹ ሕጂ ግን ዝያዳ ኣብቲ ናይ ኣብ ዝሓለፈ መዓልታት ብዛዕባ ሻዕብያ ልዒሉ ኣብ ልዕሊ ህዝቢ ትግራይ ዝተገብረ ምክንያቱም እቲ ኣፅምዶ ናይ መንጎ ህዝቢ ትግራይ ናብ መንጎ ህዝቢ ኤርትራን ዘሎ ብዙሕ ዝተዋሕጠሉ ነገር ኣይኮነን ነይሩ ኣብ ሕሉፍ ብዙሕ ግዜ ተዛሪቦምላ ነይሮም መራሕቲ ናይ ብልፅግና ሕጂ ከዓ ድሒሩ ብዝመፅእ ከዓ ካብ ግዝኣታት ናይ ኢትዮጵያ ክወፅእ ኣለዎ ምክንያቱ ኣብ ሕሉፍ ንሰምዖ ዝነበርና ዳርጋ ኤርትራስ ኣብ መሬት እያ ዘላ እምበር ኣብ ኢትዮጵያ የላን እዩ ዝብል ነይሩ ኣብዛ ሕጂ ትማሊ ዝኾነት ደብዳቤ ዝተላእከት ነይራ ናብ ሚኒስትር ወፃኢ ናይ ኤርትራ እዚ ማለት ከዓ ካብ ግዝኣት ናይ ካብ ልዕላውነት ናይ ኢትዮጵያ ሲውፃ ኣለይ ዛ ዓይነት እቲ ሰራዊት ሕጂ ብርግፅ ማስረጃታት ክህልዎ ስለ ዝኽእል እዩ ወይ ነገር ንምትኽታኽ ዘምፅኦ ሳዕብያ መልስታት ዝተሳእነደ ይመስለካ ኣብ ዝሓለፈ ድሮናት ኣብ ትግራይ ብዝተወሰነ ቦታስ ኣብ ሓደ ቦታ ኣጋጣሚ ኣብ ልዕሊ መካይን ገላ ዝኒበን ነይረን ኣነ ይመስለኒ ካብ ዝኾነ ይኹን መራሕቲ ናይ ሰራዊት ናይ ቲዲኤፍ ይኹን ናይ ህወሓት ብዙሕ መልሲ ዝተዋህበስ ኣይመስለኒ ሕጂ እቲ ብስቕታ ምቕታሉ ንባዕሎ መሲ ቁርብ ኣብ ናይ ኣእምሮኡ ገለ ረብሻ ኣይፈጠረን ዶ ኮይኑ ይኸውን ነዚ ሕጂ ካብ ልዕላውነት መሬት ናይ ኢትዮጵያ ይውፃእ ገለ ዝብሎ ዘሎ ክብል እንተኮይኑ ክሳብ ሕጂ ኣበይ ፀኒሑ ኢልካ ትግምት ምስቲ ናይ ምንቅስቃስ ሰራዊታት ዝገብሮ ዘሎ ተኣሳስራ ቢልካ እዚ ከመይ መሲልካ ዓዲ እንድያ ሃገር እያ ኤርትራ እቲ ውጭ ጉዳይ ሚኒስተር ጊድዮን ዝፀሓፎ ደብዳቤ እንቢወዮ እዩ ብጥንቃቐ እንቢወዮ እዩ ደጋጊመ ብመሰረቱ ናይ ወራሪ ኣነ ዝብሎ ኤርትራ መሬተይ ወሪርክ ኢኺ ካብቲ ዝወረርክዮ ውፅኢ ምባል ሓደ እዙይ ናይ ኣቦ እዩ ካልኣይ ዕጡቓት ተሰልጠንለይ ኣለኺ ዓመፅቲ ተሰልጠንለይ ኣለኺ ዕጥቂ ትህብለይ ኣለኺ እዙይ ምባል እውን ሓጢኣት የብሉን ናይ ኣቦ እዩ እንተኮይኑ የውፅአሉ እንተዘይኮይኑ ከዓ ንአ
ናብ የተባበሩት መንግስታት ከይዱ ክኸስስ ግድን እዩ እዚ ግን ኣይኮነን ኣብቲ መወዳእታ ኢንክሉዲንግ ዓሰብ ናይ ሬድሲ እናበለ ይገልፃታ ናይ መወዳእታ ፓራግራፍ ተርእና እያ እቲ ንብረት ኤርትራ ዝኾነ ቀይሕ ባሕርን ዓሰብን እቲ ሕቶ ንሱ ብሰናይ ብጉድ ፌዝ እዩ ዝብሎ ብሰናይ ዝኾነ ተሓሳስባ እንድሕር መሊስኩምለይ ኣብቲ ካሊእስ ክንዘራረብ ንኽእል ኢና እዩ ኢሉ ዋ እዚ ቁልዕ ወራሪ እዩ ቁልዕ ወራሪ እዩ ሕዚ እዚኣተን ክንሪአን ከለና ካብታ ተኣሽሙ ክጅምረልካ እታ ዕጡቋት ተሰልጠንለይ ኣለኺ ዕጥቂ ተፍለይ ኣለኺ ንዓይ ዝወግኡ ተዘጋጅዎ ኣለኺ ካብ ትብል ንርእያ ንምንታይ እዩ እንትጮ መሪፁ ንምንታይ እዩ ድብድቦ መሪፁ ወቂዕዎን ነተን ኣይሱዚ ባናና ፃዕና ብድሕሪኡ እቶም ናሃቱ ናይ ሚድያ ፎርስ ዝበሃሉ ብምልኦም ካንኤ ኤኣይ እናሰርሑ ነቲ ኣትክልቲ ነቲ ሽጉርቲ ይኹን ባናና ናብ ቦምብታትን ናብ ጠያይትን ካዝናታትን እዮም ቀይሮምዎ ኤኣይ እናሰርሑ እዚ ናይ መን እዩ እንድሕር ኢልካንስ ናይ ሬድዋን ሁሴን ዝመርሖ ናይ እንሳ እዩ ናይ እንሳ ስራሕ እዩ መቸም ሃገር እንድያ ኤርትራ እዚ ጠፊእዎም ኣይኮነን ጠፊእዎም ኣይኮነን ስትራቴጂ እዚ እቲ ናይ ባዕልኻ ዝኾነት ዛ ሞባይልካ እዚኣስ ሃበኒ ብድሕሪ እቲ ዝተረፈስ ክንሰማማዕ እዩ ዝብል ዘሎ ፈፂሙ ዘይኸውን እዩ ብስሪኦም ኣብኡ ድማ ይነበሩን እዮም ዓሰብ ይነበሩ እንድዮም ባፅዓ ይነበሩ እንድዮም ኣጋጣሚ ፈንቅል እዩ እንድያም ንህዝቢ ኤርትራ ናይ ፈንቅል ሰርሒት እንኳ ኣብፅሐካ ክብሎ ይደሊ እየ ንሃትና እውን ናይ ኣጋዚ ኦፐሬሽን እዩ ንህዝቢ ትግራይ እውን በተለይ ነቲ መሪሕነት ትዲኤፍ ዝኒሄ መብዛሕትኦም ዳርጋ ኩሎም ኣብቲ ዝነበሩ እንድዮም እንኳ ኣብፅሐኩም ክብሎም ይደሊ እየ ኢቨን ኢፍ ሓንቲ ክገልፀልካ ዕረየ ዝደሊ ነገር ምስኣ ክትተሓሓዝ ስለ ትኽእል ኣብ ኣሜሪካ ኣሎ ስምረት ኣብ ኣሜሪካ እዩ ዘሎ ኮነሬል ስምረት ማለት እዩ ተገምጊሙስ ናብ ታሕቲ እዮም ኣወሪዶምዎ ነይሮም ኢቨን ኢፍ ናብ ዋርድያ ገይሮምዎ ኣባዱላ ገመዳስ ረኺብዎ ነይሩ እዩ ነይኖ ካብቲ ማእኸላይ ኮሚቴ ኣውሪዶምዎ ማለት እዩ ፈትኻ ይበለ ተመሊሱ ኣትይዋ ስምረት ኮነሬል ኮይኑስ ንሃቶ ዓጃብስ ጀነራል ይበፅሑ ሄኖ ንምንታይ ይበፅሕ ተዓጃበ ይኹንኩን ዝብል ዘለኹ ክንደይና ኣብቲ በባዕልና ዝነበረና ርድኢትን ዝሓነ ቂምን ግን ይገርመኒ ግን ድማስ ፈሊጥካዮ እንድኻት ዝነገረካ ዘለኹ ሓወል ጋነሽ ማለት እዩ ናትና ኣርሚ እንዳ 24ንስ ናይታ ጅግና ልጋነሽ ስም ዝሓዘ ክፍለጠር ኣለና ሕዚ ንሱ ቂም ይሓዘን ስቴልስ ካብ ሕዝስ ስቴልስ ካብ ሕዚ ማለት እዩ ካብቲ ወያናይ ዝኾነ መንፈስን ካብቲ ናይ ህዝቢ መስመረን ኣይወፃን እስካብ ሕዚ ናይ መወዳእታ ልክዕ ከም ኣቦይ ስብሓት ማለት እዩ ኣይወፃን ኣይተወደሉን ማለት ግን ኣይኮነን ሕድሕድ በደል ይህሉ ግዛዕ ይህሉ ህዝቢ ኤርትራ እውን ብፍላይ መሪሕነት ናይ ኤርትራ ኣስተውዕሎ እዚ ዝመፀኩም ዘሎ እቲ ደብዳቤ መፂልኩም ዝኒአ ኣይ ሆፕ ከም ትምልስሉ በዓል ሙሉእ ተስፋ እየ ግን ኣብኡ ጥራሕ ኣይኮነን ክንርኢ ዘለና ናብ ተግባር እተው ፕሊዝ come to our land we have to discuss about this we have to ናይ ግድን ማለት እዩ ዲስከስ ክንገበር ክንክእል ኣለና ሄተው I have no idea with our leaders and the Eritrean leader ዲስከስ ይገብሩ ክህሉ እዮም ዝብል በስተጀርባ ዝንገር ነገራት ኣሎ ግን ከሌር ንክኸውንስ በቃ ዓለም ይፍለጦ ዘበለኩም ዲፕሎማሲያዊ ውድቀት የብሉን ዘምፃልኩም ምናልባት ኣነ ይመስለኒ ኣይ ነው ተረዲእኒ ግን ምናልባት ይመስለኒ ከምዚ ናይ
ቆልዓዊ ዓይነት ስምዒት ስለ ዝኾነ ምናልባት ተሃዊኾም ዘይክምልስሉ ግን ዋላ ክትምልስ እንተኮይንካ እኮ ኣብ ናትካ እንተኮይንስ ክትምልሶ ትኽእል ነገር የብሉን። ሕጂ ኣነ መፅአ ልጀን እዛ ሞባይል እዚኣ ሃበኒ መሽዑ ክንሰማማዕ ደሊ ኣለኹ እንተይለካስ ብምንታይ ኢኻ ክትምልሰሉ ትኽእል? ምንም ዓይነት መልሲ ክትበንስ ግዴታ የብልካን። ምናልባት ንሓሶት እንተተደጋጊሙ ከም ሓቂ ከምስሎ ዝኽእል ነገራት ኩሉ ይኽእል እዩ ብርግፅ ግን ማዕረ ክንድኡ ዝኸይድ ህፁፅ መልሲ ዘድልዮ ወይ ስጉምቲ ዘድልዮ ምናልባት ነቲ ነገር ንሱሲ ስለ ዝደልዮ ዘሎ እዩ። ሕጂ ንስኻ ምናልባት ኣብቲ ድሌት ናቱ ብስምዒት ተደፊእካ ምእታውስ ትርጉም ክህልዎ ይኽእል ኣይክእልን ዝብል ርዲት ክህሉ ይኽእል ብመንፅር ናይ ኤርትራ ማለት እዩ። ተኸከለ ካብቲ ዘፃወዶ ኣብይ ኣሕመድ ዓውደ ውግእ ብቐጥታ ዓዱማት ኮይኖም ክኣትዎ የብሎምን። ነገር ግን ሕዚ ዘበና ኤኣይ ኢና ዝኒሂና ኣብቲ ጉግል ኣቲኻስ ድላይ ክሓቶ ክትሓቶ ከለኻስ ተውኡ ተመጊብዎ ዝፀንሐ ዳታ ኣውፅዮ እዩ ዝህበካ። ስለዚ እቲ ዝስራሕ ዘሎ ናሬሽን እቲ ዝፍብረኽ ዘሎ ናሬሽን ንሱ እዮም ከርድኡ ዘለዎ ናይ ግድን መልሲ እውን ክህብሉ ኣለዎም ኢለ እየ ዝሓስብ። ምክንያቱ ተልካስ ዘበና ኤኣይ እቲ ትውልዲ ካብ ዘመን ናብ ዘመን እናተቀያየረ ስለ ዝኸይድ ኣነ ብግልፂ ከም ዝፈልጦ እንድሕር ኮይኑስ ኢትዮጵያስ ሃፀይ ዮሃንስ እናሃለዉ ንጉሰ ነገስት ዘኢትዮጵያ እናሃለዉ ሽዑ ባሕሪ ነይርዋ ቀድሚ እውን ብግዝኣት እምበር ከምዚ ብዋንነት ኣይመስል ኖ ሽዑ ሓደ ኢና ነርና ተጋሩ ንበሃል ኤርትራ ከምኡ እዩ ነይሩ። ምክንያቱስ ኣነ ዝፈልጦ ታሪክ ኣሎ ንኣብነት ናይ ኣስመራ ከመይ ከም ዝተመስረተ ገለመለ ሕዚ እንታይ ማለት እዩ ሓደ ኢና ነርና ናተይ እዩ ነይሩ ይኹንኩን ዝብለካ ዋላት ሓደ ኢና ነርና ክንብል ተኮይና ሲ ኣብ ምንታይ ዓይነት ዝተመርኮሰ እዩ ወይ ከምዚ ዝኾነ ሓደ ኢና ነርና ከብል ዝኽእል ተይልባል ሓደ ኢና ካብ ዘበነ ድሉስ ኣትሒዙ ዘበነ ይሓ ዘበነ ኣክሱም ተውዝን ከባቢ ብምልኡስ ሓደ እዩ ነይሩ እስካብ ደቡብ የመን እናተለጠጠ እዩ ነይሩ። ድሓር እናፀበ ኮምፕሮማይዝ እናኾነ ከይዱ ብኣፀይ ዮሃንስ ግዜ ዝበልዎ ነገር ኣሎ። ጣልያን ይኹን ወራር ሓይሊ ክመፆም ከሎስ ሓመድ ናይ እግሮም እውን ነጊፎም ሰይዶምዎም እዩ ዝበሃል ይናው ዋዳዚት ሚ ገለገለ ዝተዛብዐ ታሪክ ትረክብ እዚ ይበሃል። ኣብቲ ታሪክ ይኹንኩን ከኣትው ደልየ ወካት ባሕረ ናይ ኤርትራስ ናይ ተጋሩ ነይሩ ይኹንኩን ዝብለካ ኣለኹ። ንሕናን ኤርትራን እቲ ፖለቲካዊ ህዝቢ ሓደ ነርና ኣብ ሓደ ምምሕዳር ነርና ሓደ ታሪክ ነይሩና። ምክንያቱ ኣክሱም ክብል ከለኹስ ሓደ ኤርትራዊ መፅኡ ሕዚ ኣክሱም እውን ናተይ እዩ እቲ ታሪኹ እንተይሉንስ ሓቅኻ እየ ዝብሉ እቲ መሬቱ ኣብዚ ሕዚ ሰዓት ኣክሱም ናተይ እዩ እንተይሉኒ ግን ፖለቲካሊ ስለ ዝተፈላለና ዓይናትካን እዩ ክብሎ ኣብዚኣ ንሓዘለይ ሕጂ እቲ ናይ ኣክሱም ታሪክ እውን ናይቲ ኤርትራዊ እውን እዩ ናይቲ ትግራዋይ እውን እዩ። ናይ ኣዱሊስ ታሪክ ኣብ ኤርትራ ዝርከብ ኣዱሊስ እውን እቲ ታሪክ ናይቲ ኤርትራዊ እውን እዩ ናይቲ ትግራዋይ እውን እዩ። ናይ ያሓ ታሪክ ዘበነ ያሓ ታሪክ ናይቲ ኤርትራዊ እውን እዩ ናይቲ ትግራዋይ እውን እዩ። ነገር ግን ኣብዚ ሕዚ ሰዓት ኤርትራውያን ህዝቢ ኤርትራ ን30 ዓመት ተቃሊሱ መስዋዕትነት ከፊሉ ደሙን ዕፅምቱን ከስኪሱ ዘረኸባ ፖለቲካል ዓዲ ኣለቶ ሃገር ኣለቶ ፖለቲካዊ እዩ እዚ ፖለቲካዊ ምምሕዳር እዩ። እቲ ኣብ ኣስመራ ዘሎ ወይም ኣብ መንደፈራ ኣብ ዓዲ ቀይሕ ዘሎ መሬት ንዓይ እውን ይግበአኒ እዩ እንተይለዮ እዚ ፈፂሙ ክኸውን ኣይኽእልን። ወይ እቲ ባሕሪ ኤርትራ ናተይ እዩ ክብሎ እንድሕር ኮይኑ እዚ ፈፂሙ ክኸውን ኣይኽእልን። ወይ ከዓ ንሱ መፅኡ ናይ መቐለ መሬት ወይ ናይ ራያ መሬት ኦር ናይ ራማ መሬት ናተይ እዩ ናይ ኣክሱም መሬት ናተይ እዩ እንድሕር ኢሉኒ ኣይኮነን እየ ክብሎ። ንምንታይ ፖለቲካዊ ኣፈላላይ ፈጢሩስ ናይ ፖለቲካል ኣድሚኒስትሬሽን ሃገር ዝብል ሒዞም እዮም። ኣነ እውን እኒኦኹ ኣፍታ ኢትዮጵያ ትበሃል እኒኦኹ ናነባዕኹን ይነበር ኣለኹ። ስለዚ እንታይ እየ ክብለካ ደለየ መሲልካ እቲ ባሕሪ ኢትዮጵያውያን ብሓፈሻ ዘይኮነስ ብፍላይ ከዓ እቲ ኦሮሞማ ናይ ኦህዲድ ሓይሊ ባሕሪ
ዓሰብ ዝብል ዘሎ እቲ ጠቕላሊ እቲ ተስፋሕፋሓይ ዝኾነ ሓይሊ ነቲ ዓሰብ እውን ኤርትራውያን ፈቒዶም እስከብኡ እኒአሉ ኢሎም ተኾነ ይህብዎን ደምን ዓፅምን ዝኸስከሰሉ እዩ እስከ ይኹን ኢልና ኣሜትና እንዲያም ዕርዮም ለዊሆም ማለት እዩ እንካ ተዝብልዎ ኖ ኣስመራ ኖ ናቕፋ ኖ ሳሕል ነበለ ኩላ ኤርትራ እዩ ዝደሊ ኣነ ደስ ይብለኒ ባሕሪ ክህልወኒ ነገር ግን ዋ ኣያታተይ እውን እኮ ነታ ኤርትራ ትበሃል ሃገር ንኽትምስረት ኣልያንስ ፈጢሮም ኣብ ሳሕል ናቕፋ ተሰዊኦም እዮም ኣያታተይ ናይ ኣያታተይ ሕድሪ ከኣነ ፈፂመ ኣይክሕድን እዚ ጥራሕ እውን ኣይኮነን እቶም ኤርትራውያን እውን ኣብ ትግራይ መፅኦም እስካዕ ሽዋ ተሰዊኦም እዮም እዚ እውን ክሕዶ ይደልን ምእንተ እንታይ ነይሩ እንተኢልካንስ ናይ ሓባር ፃላኢ ነይርዎም ደርጊ ዝበሃል ስርዓት ናይ ሓባር ፃላኢ ነይርዎም ንሳቶም እውን ሃገር ንክሕዙ ንሕና እውን እቲ ሓርን ኣብ ዲሞክራሲያዊ ሓርነት ንክህልወና ኣፍታ ኢትዮጵያ ንክንምስረት ፌደሬሽን ንክንምስረት ሰላማውን ዲሞክራሲያውን ምስ ረኸብና ካነ ናፍቲ ዕብየትን ብልፅግናን ንክንሰጋገር ዝብል ስለ ዝነበረ ናይ ሓባር ፃላኢ ግን ነይሩና ነቲ ናይ ሓባር ፃላኢ ብስትራቴጂክ ኤንድ ታክቲካል ኣልያንስ ብምፍጣር ደኪዖምዎ እዮም ቀቲሎምዎ እዮም ነቲ ስርዓት ናይ ደርጊ ኣይቀወርዎን ግን ብዘይ ምቕባሮም ሕዚ ካሓመዱ ነጊፉ ተላዒሉ ኦሮሞማ ዝብል መልክዕ ሒዙ ቅብኢ ሒዙ ተላዒሉ ኣሎ እንታይ ንምባል ናይ ኣቦታቱ ዝወደቕዎ ናይ ኣቦታቱ ዝተሰዓርዎ ደኳዕኳዕ ዝበልሉ ሕነ ንክፈዲ መፂና ኣሎ ናው ክንርኢ ኣለና ህዝቢ ኤርትራ እውን ክርኢ ኣለዎ ህዝቢ ትግራይ እውን ክርኢ ኣለዎ መሪሕነት ናይ ኤርትራ ወይ ከዓ ኢሊት እውን ክርኢ ኣለዎ ከስተውዕል ኣለዎ መሪሕነት ናይ ትግራይ እውን ከስተውዕል ክኽእል ኣለዎ ኣብዚኣ ብፅሞና ርኡ ናፍታ ሕልፍቲ ዝነበረት ፅምዶ ወይም ኣልያንስ ክምለስ ክኽእል ኣለዎ ብግላጭ እዚ ሕቢሕቢእተይ we have to stop ኣየድለና እንትሕቢሕቢእተይ ዲስከስ ንግበር ብስትራቴጂክ ይኹን ብታክቲካል ይኹን ኣልያንስ ክህልወና ክኽእል ኣለዎ ሰራዊትናን ሰራዊት ናይ ኤርትራን ናይ ሓባር ልምምድ ክገብር ክኽእል ኣለዎ ምክንያቱ ኣብቲ ሰራዊት ግንባታ ናይ ሓባር ልምምድ እንተዘይሃልዩ ኢካ ኣብ ሓደ ውግእ ክትዋጋእ ኣይትኽእልን ተተዋጋኢ ድሕር ትውግእ እውን ድሕር ኣካይድካስ ናይ ምዕዋት ዕድሉ ዝፀበበ እዩ ብስሩ ብግላጭ ሲ ዌክ ኣፕ ኩላትና ክንለዓል ክንክእል ኣለና ኩላትና ተላዒልና ነቲ ዝመፀና ዘሎ ናይ ኦሮሞማ ድምሳሳይ ሓይሊ ደው ክነብሎ ጥራሕ ዘይኮንስ ከንድምስሶን ክንስዕሮን ከምቲ ኣያታትና ንደርጊ ስዒሮም ደምሲሶም ሱቕ ዝበሉ ከይኮነስ ክንቀብሮ ክንክእል ኣለና እቲ ስርዓት እዚኣ ንክንገብር ካን ኣልያንስ የለና እዩ እቲ ኣልያንስ ስሙ ፅምዶ ይኹን ስሙ ምትሕብባር ይኹን ስሙ ዋላ ልፍንቲ ይኹን ኣብቲ ስም ይኹንኩን ኣነ ተገዳስነተይ ኣብቲ ነጥቢ ንሓስ ኣብቲ ነጥቢ ሒዝና እቲ ታንክስ ቱ ብርሃነ ልፍዓተይን ኣወል ስዒድን ዘበገስዎ እቲ ናይ ህዝቢ ኣብ ዘይምለሰሉ ደረጃ በፂሕሉ ሕዚ ንሶም ኣካላት እዚኣቶም ከምስክኖም ይደለ እየ እዚኣቶም እውን ይኾኑን ኣብ ድሕሪ ብናተይ እምነት ማለት እዩ ኣብ ድሕሪ ናይ ኣወል ስዒድ እቲ መሪሕነት ናይ ኤርትራ ኣሎ 100% ቢካውዝ ኣብታ እዚኣ ኢሉ ክሓትት ከሎ ብርሃነ ንኣወል ስዒድ ናተፈፀመ ከይደን እየ መውፀልና ኢልዎም 52 ጣብያታት ወፂኦምልና እዮም ክልተ ይተርፈና ንሳውን ክወፀሉና እየ ዝደሊ ንምንታይ ተልካ ንሲ ኣነ ናይ ኤርትራ መሬት ንክወረር ኣይኮንኩን ክወፀልና ኣለዎም ዝብል ዘለኹ ናፍታ ጥቅምቲ 24 ቅድሚኣ ዝነበረት ቦትኦም ይመለሱለይ እሞ ንምእንታ ነቲ ህዝበይ ከደናግሩ ተጋሩ ናይ ኣብይ ተጋሩ
ነቲ ህዝቢ ትግራይ ንምድንጋር ዝገብርዎ ዘለዎ ፕሮፓጋንዳ ንክፈሽል ሕዝቡን ይውፅኦለይ እቶም ዝተርፈ ክልተ ይልቀቁለይ ምክንያቱ ኣነ እውን ልበይ መሊአ ነቲ ህዝበይ ክቃለሰሉ ያ ግን ኣብዚ ሕጂ ሓንቲ ደጁ ምናልባት ብዝያዳ መንግስቲ ኤርትራን መንግስቲ ትግራይን ዝሰማምዕሉ ወይ ዝረዳድእሉ ነጥቢ ክኸውን ይኽእል እዩ ወይ ትግራይ ገና ካብ ኢትዮጵያ ዘይወፀት እንተኮይና እውን መንግስቲ ኢትዮጵያ ዝረዳድኣሉ እዩ ዝኸውን ይመስለኒ ግን ኣብዚ ከም ሕብረተሰብ ንኩልና እውን ዘደናግረና እንተልዩ ዋላ ብኤርትራውያን ሸነኽ ዋላ ብተጋሩ ሸነኽ ምናልባት ናይ ውዕሊ ኣልጀርስ ዝነበረ ስምምዕነት ወይ ዝተበየነ መሬት ኣይሁልን ኢልካ ትግምት ማለት መምህር ኢኻ ገና ተጋዳላይ እውን ነርካ ኢኻ ኢቨን ንትግራይ ዋጋ ዝኸፈልካ ሰብ ኢኻ ስለዚ ምናልባት ኣብዚ መሬት እዚ ግን ንክልቴና ከም ሕብረተሰብ ዋላ ብኤርትራ ሸነኽ ዘሎ ይኹን ዋላ ብትግራይ ዘሎ ሸነኽ ይኹን ምናልባት ንሕና ብኤርትራ ኮይና መሬትና ዝተወሰደና ብሓይሊ ዳ እምበር ከይፈተና ዝተፀመምናሉ ቦታታት ነይሩ ይመስለኒ ዋጋ ዝተኸፍለሉ ማለት እዩ ብትግራይ እውን ልክዕ ከምኡ ዓይነት መልሲ እዩ ዝመፀካ ክትርኢ ከለኻ ኣብዚ ግን ምናልባት የዳናግረና ከይህሉ ግን ቁሩብ እስከ ከም ህዝቢ ዋላ ንክልቲኡ ሕብረተሰብ እውን ሓደ ክገብሮ ዝኽእል ኣነ ንዓኻ ክብልፀልካ ኣይደልኒ እስኻ እውን ኣይ ክትብልፀለይ ኣይደለኒ ኣነ ካብ ናትካ ዝኾነ ይኹን ጭራም ክወስድ ኣይደለን ንስኻ እውን ከምኡ ክትሓስብ ከም ዘለካ እየ ዝደሊ ወይ ዝምነ ንቐፃሊ እውን እንተኾነ እየ ዝብለካ ዘለኹ እቲ ናይ ምዃንን ናይ ሓደ ምዃንን ዘይምዃንን ባህግታት ኣቦቱ እንዳሃለዋ እንከሎ ኣብዚ ግን ቁሩብ ነገራት ዝፈጥር ነገራት ከይህሉ ከም ምሁራት ዋላ ብዝተፈላለዩ ኣክቲቪስታት ናይ ተጋሩ ክትሰምዖ ከለኻ ብዝተፈላለዩ ናይ ኤርትራውያን ኣክቲቪስታት ክትሰምዕ ከለኻ ብፍላይ ከዓ ኣብ ደገ ዘሎ ብራብ ውሽጢ ዘሎ ብዙሕ ናይ ምዝራብ ባህሪ ናይ እንታይ ዝበሃል ባህሪ እውን ክሳብ ሕጂ ኣይሰማዕናን ዘለና እዚ ኣነ ንባዕለይ ከም ሕምቀት እየ ዝሪኦ ሓደ ግዜ ክሪኦ ከለኹ ምክንያቱ ብዝኾነ ክመፀካ ከሎስ ገለ ነገር ክደጋገም ከሎስ ከምዚ ዘይናትካ ይመስለካ ወይ ዘይሓቂ ይመስለካ እዩ ስለዚ እዚ ከም ባህሪ ዋላ ክነጥፎ ዋላ እኳ ተሽሕ ግዜ እንታይ ዝበሃል ዘይድለ እንተኾነ ግን ከዓ ይሃሉ ትብል ኢኻ እዚስ ከመይ ትሪኦ ከም ሓደ ምሁር ወይ ከመይ መሲለካ ሓዚ እቲ ዋና ንሃሉ ሕዚ ህላወ ናይ ትግራዋይት ህላወ ናይ ኤርትራዎት ህላወ ናይ ኣምሓሮ ኣብ ሓደጋ ወዲቑ ኣሎ መጀመርያ ንሃሉ እንተሃሊና ኢና እታ ገዛ እዚኣ ናተ እያ እዛ መሬት እዚኣ ናተ እያ ክንበሃሃል ንኽእል ኢለ እየ ዝሓስብ ካብኡ ሓሊፉ ተሪፉ ከዓ ንኤ እንድሕር ዳ ኣነ ኣብቲ ናይ ኤርትራ ሃገራውነት ኮምፕሮማይዝ ዘይገብር እንድሕር ኮይነ ከም መጠን ትግራዋይ እቲ ናይ ኤርትራ መሪሕነት እንታይ ክሓስበሎ ተይልካንስ በፈር ዞን የድልዮ ማንኛውንም ዝመፀ ሓይሊ ካብ ኢትዮጵያ ኣብ ኤርትራ ከይበፅሐ ክምክተሉ ዝኽእል ባይታ የድልዮ እዚ ማለት እንታይ ማለት ይመስልካ ካብ ባድመ ኮይኑ ዝምከት ናይ ኤርትራ ሓይሊ ካብ ኢትዮጵያ ዝመፁ ሓይልስ ዋ እቲ ኩናት ንእሽተይ ይርሕቕ ኣቢሉስ ኣብቲ ናይ ዓዲ ኣምሓራ ሓሊፍካ ኦር ኣዲስ ኣበባ እንተገበሮ ዶ ይሕሾን እዚ እንታይ ክብለካ ደልየ መሲልካ እንታይ ክብለካ ደልየ መሲልካ እቲ ቁራጭ ዝኾነት መሬት ንኤርትራውያንን ንተጋሮን ክተባእስ ኣይትኽእልን ኢለ እየ ዝሓስብ ኣሽንኳይ ዶ ባድመ መቐለ እውን ገዛኹም እዩ ይብል ኣለኹ ኣነ ንኤርትራውያን ኣስመራ እውን ገዛይ እዩ እንታይ እስካብ ዝኾንና ድረስ ክልተና ናይ ህላወ ሕቶ እስካብ ዝምለሰልና ብድሕሪኡ ግን ይህን ምህን ተባሂልናስ ኣሽንኳይ ባድመ ናሃትካ ናሃተይ ተባሂሉ ከላሽ ኣልዒልና ከንተኸውስ ይቕረይ እሞ ከልተይና ዋፀና ቅርሽስ ኣብኡ ዶ ልምዓት ኣይነካይድን ኣብ መረብ ዶ ልምዓት ኣይነካይድን ናይ ኣሽንኳይ ዶ ናይ ክልተ ሃገራት ርክብ ናይቲ ቀርኒ ኣፍሪካ ናይቲ ዞባ ናይ ዕዳጋ ሰንተር እውን ክንገብሮ ንኽእል ኢና ንዙ እውን እየ ዝሓስብ ዘለኹ እቲ ሕዚ ልቐቕዎ ዝብሎም ዘለኹ መሬት እዩ ኢለ ይኹንኩን ኦረዲ ተፈሪዱ እዩ ባይንዲንግ ብዝኾነ መልክዑ ውዕል ኣልጀርስ ተፈሪዱ እዩ እንተዝደሊ ኣነ ይምልሶ እንተዝደሊ ኢቨን ኢፍ ኢሳያስ ኣይምልሶን በቃ ተፈሪዱ እዩ ባይንዲንግ ዝኾነ እንድሕር ኮይኑ
ክፍጽሞ ዝኽእል ኣካል ኣብ ኢትዮጵያ የለን እስካብ ዝመፀ ክፍጽሞ ግን ቦምቡ ይቕሚጥልኩም እኒኤ ኣብይ ኣሕመድ እናበልናዮ መፂና ኢና ሰበብ እዩ ዝደሊ ዘሎ ንትግራይ ንኸጥፍኣ ዓውዲ ኮይናት ምስ ኤርትራ ንኽገጥም ዓውዲ ኮይናት ንኽገብራ ትግራይ ሰበብ ናይ ኢትዮጵያ ላዕላውነት ጥሒስኩም እዩ ዝብል ዘሎ ሰበብ እዩ እዙይ ሕዚ እውን ናብ ኣይመለስ እሞ እታ ንብርቲ ዝኾነት ንዚ ስርዓት እዙይ ንዚ ሓደገኛ ስርዓት እዙይ ኦሮሞማ ምስ ኣጥፋእናማ እስካዕ መቐለ እውን ይሓዝዎ ይብለካ ኣለኹ ገዝኦም እዩ ኣብ ባድመ ክሕፃር እውን ኣይደልን ተርደን ኣለካ ዲኻ ትዝብለካ ኣለኹ ኣነ እውን ኣብ ባድመ ክሕፃር ኣይደልን ኣስመራ እውን ሃተይ ገዛይ ካልኣይ ገዛይ ክኸውን እዩ ተደልየ ቤት ባፅዒ ይኹን ተደልየ ኤቭሪዌር ናይ ኤርትራ ልካ ከምቲ ኤርትራዊ ክነበር እየ ዝደሊ እቲ ኤርትራ እውን ልካ ከምቲ ትግራዋይ ኣብ ትግራይ ክነበር እየ ዝደልዩ እዛ ቁራፅ መሬት እዚኣ ነቲ ኤርትራን ትግራዋይን ዘበኣሰና ክልተ ዓያሹ መራሕቲ ዘበኣሱና እቲ መሪሕነት እያ ኣነ ዝወቀስ ዘበኣሱና ንስኹም ደግሞ የብልናን እየ ዝብል ዘለኹ እሞ ብኡ ኣንፃር ረአየለይ ምክንያቱስ እቲ ኣብይ ኣሕመድ ካብ መሬተይ ውፃእ ክብል ከሎስ ባድመ ስለ ዝሓዝዎ እዩ ንመ ምክንያታ እዩ ዝደሊ ዘሎ ሕዚ እውን ኢሚድት ጌት ኣውት ክገበር ኣለዎ ሻዕብያ ተመሪሱ ከዓ ክሕዞ ኣለዎ ኣብኡ ኣይኮነን ጥራሕ ክሕዞ ኣለዎ ዝብል ዘለኹ ኣብቲ ቲዲኤፍ ዝኒሄሉ ምስ ኣምሓራ ክልል ዘዋስነና ምስቲ ተፋጢጥናልዮ ዝኒኤና ምስቲ ስርዓት ብልፅግና ናብኡ ክመፁ ኣለዎም ኣብኡ ክሕፀር ይኹንኩን ወፅኡ የርኢ ንዓለም ግን ንዓለምማ ከርእየለ የሎ ኣነ ኣብ መሬት ትግራይ ንዓኻ ክሕግዘ ኢለኣትየ ነይረ ገድፈየ ኣለኹ ናይ ህልውና ሓደጋ ስለ ዝነበረን ገድፈየ ኣለኹ ይበል ምክንያቱ ተልካኒ ኣነ እቲ ጆኖሳይድ ከልዕሎ ኣይደልን ኣብ መንጎናን ኣብ መንጎ ኤርትራን ዘሎ ብሕጊ ዝጥየቕ ክጥየቕ ብሞራል ዝጥየቕ ክጥየቕ ብካሕሳ ዝሓልፍ ክሓልፍ ብይቅርታ ዝሓልፍ ክሓልፍ እየ ዝደልዩ ዋ ሳቶም እውን እኮ ክመፁ ከለዉ ናብ ትግራይ ሞይቶም እኮ እዮም ተሰውዮም ኮ እዮም ኤርትራውያን ምስ መን ዝዋጋእ ነይረ ምስኦም ኮ ዝዋጋእ ነይረ ስለዚ ተኽብለካ እየ ደልየ መሲልካ ኣነ እውን ዘጥፋእኽዎ ነቲ ህዝቢ ኤርትራ ድዩ ወይ ነቲ ባንካርድ ዝኾነ ውድብ ወይ ከዓ እቲ ዓብዪ ውድብ ዝኾነ ናይ ኤርትራ ህግደፍ ይቅርታ ዘብል እንተኮይኑ እውን ይቅርታ ንኽብል ብሕጊ ዘጥይቐኒ እንድሕር ኮይኑ እውን ብሕጊ ክጥየቕ እቲ ሓደ ኤርትራዊ እውን ኣብ ትግራይ ኣትዩ ዘጥፍኦ ይቅርታ ዘብሎ እንተኮይኑ ይቅርታ ንኽብል ብሕጊ ዘጠይቆ እንተኮይኑ ብሕጊ ንኽጥየቕ እዙይ ንክኸውን ግን መጀመርያ ህላወና ነረጋገፅ ህላወና ንክነረጋገፅ እታ ኮይናት ክትርሕቕ ኣለዋ እታ ውግእ ክትርሕቕ ኣለዋ ውግእ ንምርሓቕ ናይተን ናይ ውግእ መንስኤታት ዝብለን ዘሎ ብግላጭ ይመፅኩም ዝኒሄ ኤርትራውያን ንቑሑ ብግላጭ ይመፅኩም ዝኒሄ መሬተይ ወሬርክ ኢኸ ይብሉ ኣሎ ተን ዓበይቲ ነጥብታት ንርአየን መሬተይ ወሬርክ ኢኸ ይብል ኣሎ እንታይ ትመልሶም እንድሕር ኢልናስ ዋ ኣነፍቲ ናይ ኣልጀርስ ዝወሰነለይ እየ እኒአኹ እንድሕር ኢሉስ ዲማርኬሽን ኣይተኻየደ ዲማርኬሽን ስለ ዘይተኻየደ ንሱ ብዲፕሎማሲ ከስቢ ይረክብ ኣሎ ኣይረክብን ምክንያቱ ይረክብ ኣሎ ዘይተረድኦ መልክዕ ኣብ ስዑድያ ብዕማን ዝተገብረ ፌርማታት እውን እኮ ዲማርኬሽን ኣይተገበረን እቲ ኣብ ተግባር ኣይወዓለን ናቱ ዋላ ሽኻል ኣይተሽኻለን እየ ዝብለካ ኖ ሽኻል ዋላ ይሸኸል እሞ ሽኻል ድሕር ዘይተሽኸይሉማ ኣብታ ዝነበርካዮ ኢኻ ትፀንሕ እስካብ ሽካል ምናልባት ግን ንሱ ሓደ ዝተጋግዮ ጌጋስ ክህሉ ይኽእል እዩ ምናልባት ባዕሉ ብኢዱ ዝፈረመሉ ኩሉ ዝፈረመሉ ጥራሕ ከይኮነሲ ጌጋ ሙሉእ ነብሱ ጌጋ እዩ ስለዚ ዘምፅኦ ለውጥስ ወላ ሓደ ክህሉ ሳይክእል ኣብቲ ናይ ዓለማት እየ ዝብለካ ኣለኹ ሳንክሽን በፅሒዋ እኮ 20 ዓመት ሙሉእ እንታይ ደረኺባ እያ ኤርትራ ድሕሪት እንድያ ተመሊሳ ሕጂ ትማልን ግን ዳርጋ ኣብ ከምኡ እውን ንኸይተኣቱ ምክንያቱ ድሕሪ ሕዚ ሲ ኣነ ዝሓስቦ ከመይ እንታይ ኢልካንስ ናይ ኤርትራ ዕብየት ናይ ትግራይ ዕብየት እዩ ናይ ኤርትራ ውድቀት ናይ ትግራይ እውን ውድቀት እዩ ንምንታይ ትልካኒ ኣስፍሐ እያ ኣነ ዝሓስብ ይቅርታ እንኳን ዶ ርእሰይ ክፀብብስ መቃብረይ እውን ክፀብብ ኣይደልን እታ ዝቕበረላ ቦታ እውንስ ፀባብ ክትኮነለይ ኣይደልን ኣስፍሐ እየ ክሓስብ ዝደሊ ዳስ ዋይ
እቲ ናይ ኤርትራ ምክንያት ገይሩ ዝመጽእ ዘሎ ካብኡ እውን ከለግስ ኣለዎ ካልኣይ ካን እቲ ስለ ናይቲ ባሕርን ናይቲ ዓሰብን ብዝበለፀ ምላሽ ክህብሉ እዮም ኣነ እውን ደው ኢለ ዘርኢ ይኹንኩን ምክንያቱ እንድሕር ናይ ኤርትራ ውድቀት ናተይ ውድቀት እንድሕር ኮይኑ ኤርትራውያን እናተወቅዑ ኣነ እውን ሱቅ ክብል ይኽእልን ነቲ ዝውዖም ክውዕሎም እየ 100% እየ ዝነግረካ ኣለኹ ብትሪዝም ክኸሰኒ ይኽእል እዩ መንግስቲ ኢትዮጵያ ኣነ ግን ኢትዮጵያዊ ኣይኮንኩን እስካብ ሕዚ ብውዕሊ ፕሪቶርያ ተኣሲረ ነይረ ይቅርታ እዚ ውዕሊ ፕሪቶርያ እስካብ ሕዚ ስለ ዘይተግበረ ትውዕሊ ፕሪቶርያ ተተግቢሩስ ኣነ ሪኢንተግሬት ንክገበር እቲ ናብ ፌደሬሽን ምክር ቤት ንክኣቱ ናብ ህዝቢ ተወካዮች ንክኣቱ ኣብቲ ናይ ፌደራል ጋቨርንመንት ኢንስቲቱሽን ናይ ባዕለይ ብፅሒት ንኸውፊ ከም ሃገር ደው ንኽብል እዩ ነይሩ እዚ ኩሉ ንክትገብር ፖለቲካል ዲያሎግ የድልየካ ነይሩ እዚታት ስለ ዘይገበርና ኣነ እስካብ ሕዚ ኢትዮጵያዊ እስካዕ ዘይኮንኩ ብትሪዝን ክኸሰኒ ይኽእልን ብትሪዝን ስለ ዘይኸሰኒ ተኸሲሱ እውን ተቐባልነት የብሉን ስለዚ ኤርትራዎት እናተወቅዑስ ኣነ ደው ክብል እየ ኢልካ ከይትሓስብ ኤርትራውያን ክውግኡ ከለዉ ኣነ ከዓ ነቲ ዝወግኦም ክወግአሉ እየ ንምንታይ ተርካ እቲ ዝሓለፈ ዝተሰርሐ ጌጋ ኣብ ልዕሊ ዝተሰርሐ በደል ኦሮሞማ ዝሸወዶም ነገር ፈፂመ ኣብ ካሊእ ኣሽንኳይ ኤርትራውያንስ ዋላ ህዝቢ ታሊባያን ንክበፅሕ አይደለም እዚ የኽብለካ ዝደል ኦኬ ደጁ እንደጊም ናብ ክስታይ ናብ ምዝዛም ገጽና እንዳኸድና ኢና ጽምዶ ብብዙሓት ኣክቲቪስታት ብኤርትራውያን ገለ ኣብ ደገ ዘለው ውልቃውያን ግን ከዓ ውልቃውያን ብገለ ከምኡ ኣብ ትግራይ ገለ ውልቃውያን ኣክቲቪስታት ዝመስሉ ገለ እውን ኣብ ገለ ናይ ውድባት ዘሎ ኣብ ትግራይ እውን ገለ ብዙሕ ከም ደጋፊ ሓይሊ እዩ ወይ ከምዚ ሓፁር ዝኾነ ናይ ወይ ድልዳለ ናይ ክልቲኡ ህዝብታት እዩ ዝብል ርድኢታት ዳርጋ ይጻብእዎ ትርኢ ኢኻ እስኻ ከም ደጀን ምናልባት ምክንያቱስ ኣብ ገለ ገለ ትሰምዖ እንታይ ይብሉኻዮም ሻዕብያ ከምዚ ካብ ኩናት ናይ ኢትዮጵያ ስለ ዝሰግአ እዩ እምበር ኣይምተቐበሎን ነይሩ ወይ ከዓ ፅባሕ ንጉሆ ግልብጥ ኢሉ ምስ ኢትዮጵያ ንተዓረቕ ተይላ ተስግልብጥ ኢሉ ንዓና ጎዳኢና ክኸውን ገለ ዝብሉ ዓይነት ርድኢታት ዝሓዙ ሰባት ገለ ትርኢ ኢኻ ብኸመይ መግለጽካ የደጁ ኦኬ እዚ ሕዚ ቀሊል ነገር እዩ ንምንታይ ተርካንስ መን እዮም ቶም ሰባት ቶም ዝቃወምዎ ክንደይ ይበዝሖም ባክግራውንዶም ከታይ እዮም ዝመስሉ እንታይ ኢልካስ ኣብ ትግራይ እውን ነቲ ውድብ ተምሃራይ ዝኾነ ገስጋሳይ ዝኾነ ውድብ ሕወሓት ንኽፈርስ ዝደልዩ ሰባት እዮም ኣብይ ኣሕመድ እስታይ እዩ ዝደሊ ውድብ ሕወሓት ክፈርስ እሞ ትግራይ ብዘይ መሪሕነት ፀኒሓ ነቲ ህዝቢ ትግራይ ባርያ ንክገበር ንክቕጥቀጥ እዩ ዝደሊ ብቐጥታ እዚ ናይ ኣብይ ኣሕመድ ተላኣኽቲ ይኾኑ ኣለዉ ናብቶም ኤርትራውያን እውን ንኸይድ ዋላ እኳ ናብቲ ፖለቲካኦም ክፍትፍት ደልየ ዘይኮንኩ ግን ድማ ነታ ናይ ባዕለይ ሰርቫይቪንግ ንምግባር ዝተለዓለት ሕቶ ስለ ዝኾነት ክኣትው እየ ናብቲ ፖለቲካኦም እንመን እዮም እንተይልካንስ ነቲ ህግደፍ ጨቋነ እዩ ኣሳራይ እዩ ዘይገባራይ እዩ እናበሉ ሓጢኣት ዘሽክሙ ሰባት እንመን እዮም እንተይልካንስ ገሊኦም ኣክቲቪስታት እዮም ቁፅሮም ከንመን እዮም እንተይልካንስ ውሕዳት እዮም ክጅመር ከሎ ሓደ ዜጋ እቲ ስርዓት ዘየዋፅኦ እንድሕር ኮይኑስ ኣይሓድም ሓደምቲ እዮም ከምኡ ዝብሉ ዘለዉ እቶም ብኤርትራ በኩል ኮይኖም ንፅምዶ ዝቃወሙ ዘለዉ ሓለይቲ ኣይኮኑን ሓደምቲ እዮም ካብ ኩሉ ንላዕሊ ከዓ ነብሶም ፈተውቲ እዮም ነብሶም ፈተውቲ እዮም ዘይቃለስ እውን ድሕር ከምኡ ኮይኑ ኣብቲ ዓዶም ኮይኖም ፖለቲካል እንድዮም ዘልዕሉ ዘለዉ ንሕና ዘይመራሕና እንድዮም ዝብሉ ዘለዉ ዋ ኣብ ካናዳ ኣሜሪካ ኣውሮፓ ኮንካ ድዩ ኤርትራ ክምራሕ ወይ ኣብ ቴሌቪዥን ወፂኻ ወይ ከዓ ኣክቲቪስት ስለዝኾንካ ስለዘለፍለፍካ ድዩ ናይ ኤርትራ ክምራሕ
ንኤርትራ ክምራሕ ዝኽእል ምስቲ ህዝቢ ኤርትራ ዝኾነ ኮይንካ እዩ ክምራሕ ዘሎ እቲ ውድብ ኣብኡ ዘሎ ኻንእ ዋላ ንፅላዕ ዋላ ንፍቶ እቲ ህግደፍ ንሱ እዩ ዝገበር ዘሎ እቲ ሕወሓት እውን ኣብ ትግራይ ንሱ እዩ ዝገበር ዘሎ ምክንያቱ ተምሃራይን ገስጋሳይን ውድብ እዩ እቲ ናይ ትግራይ ነቲ ውድብ ፖለቲካሊ ሕቶ ዘለዎም ሰባት ኣብ ትግራይ ኮይኖም እዮም ምስቲ ህዝቦም መሲሎም ክቃለሱ ዘለዎም ተዛዕለበ ኣዲስ ኣበባ ወይም ኣብ ኣሜሪካ ኮንካ ከም ብስራት ትቃለሶ ንህዝቢ ትግራይ ተሓልየሉ ዓይነት ነገር የለን እዞም ሰባት እዚኣቶም እዮም እዞም ሰባት እዚኣቶም ብኸመይ እዮም ናብዚ ደረጃ ዘይወፅኦም እንተይልካንስ በቲ ኣዌር ዘይኮነ ህዝቢ ብፍላይ ኣብ ደገ ዘሎ ብፍላይ ዳያስፖራ ቅርሺ እናዋፅአ ዝህቦም ንሱ እዩ ብፈንድ ወይ ብዜል ካሽ ሳምቲንግ ኤልስ እናገበረ ይህቦም ኣሎ ፀረ ረብሕኡ ፀረ ኣነነቱ ፀረ ናይ ዓዱ ህዝቢ ንኽዛረቡስ ቅርሺ ይህቦም ሚድያ ይቋቁሙ መለመኒ እዮም ገይሮምዎ ፕሊስ ንቓሕ ዳያስፖራ ትግራይን ዳያስፖራ ኤርትራ ፖለቲካዊ ሕቶ ዘለኩም ብምልእኹም ካም ባክ ቱ ኣወር ላንድ እቶም ተጋሩ እውን ናብ ትግራይ እቶም ኤርትራ እውን ናብ ኤርትራ ይምፅኡ እስካዕ መስዋዕትነት ክፈሉ እንድሕር ዳኣ ነቲ ስርዓት ነቲ ህዝበይ ይጠቅምን ትብሉ እንድሕር ኮንኩም ኣብ ዓድኹም ክኣስረኩም ይኽእል እቲ ስርዓት ህግደፍ ኮነ ስርዓት ወያነ ነቶም ተጋሩ ናብ ትግራይ ክኣስረኩም ይኽእል ተኣሰሩ ኣካል ትቃልሲ እዩ ክጨውየኩም ይኽእል ተጨወዩ ኣካል ትቃልሲ እዩ ታናይ መወዳእታ ህይወትኩም እውን ክትሓልፍ ትኽእል ክትሓልፍ ኣለዋ ንዘለዓለም እናተዘከርኩም ትነብሩ እንድሕር ዳኣ እቲ ስርዓት ኣየድልየናን ትብሉ እንድሕር ኮንኩም ሕዚ ናይ ዲሞክራስን ናይ ልምዓትን ሕቶ ኣይኮነን ዘድልዮ ነቲ ህዝቢ ሕዚ ዘድልዮ ኣብዚ ሕዚ ሰዓት ኤርትራውያን ኮኑ ተጋሩ ናይ ሰርቫይቭ ጉዳይ እዩ እሞ ካም ባክ ቱ ኣወር ላንድ ሳያ ካልእ ክብሎም ኣይደልን ስቶፕ ነቶም ግዛዕ ነቶም ቅርሺ ዝህብዎም ዘለዉ ደው ክብሉ ኣለዎ ምክንያቱ ፅምዶ ናይ ግድን ኣብ ዘይምለሰሉ ደረጃ በፅሑ እዩ ስለዚ ኣፎም መፃየቕ እምበር ፅምዶ በዚ ሕዚ ዝምለስ ኣይኮነ እንዲኦም ኣነስ ብግላጭ ይኹን እየ ዝብል ዘለኹ ብግልፂ ይኹን መንግስቲ ኤርትራን መንግስቲ ትግራይን ተራኸቡ ብግልፂ ኣነ ሰራዊት ትግራይ እየ ምስቲ ሰራዊት ናይ ኤርትራስ ናይ ሓባር ታዕሊም ግበሩልና እየ ዝብል ዘለኹ ኣነ ኣብዚስ ብግልፂ ከምዚ ይኹን እየ ዝብል ዘለኹ እሞ እዚ እየ ክብል ዝደሊ ኦኬ ኣዲስ ኣበባ ቅድም ብልካስ ኣዲስ ኣበባ ልዒልካ ነርካ ሞ ሕጂ ከምዚ ባዕልኻ ንባዕልኻ ናይ እንታይ ዝበሃል ናይ ምጉንናፅ ዝመስል ሓይሊ ለንቅነ ይረአ ኣለይ ብገለ ጀነራላት ወን ናብዚ ናይ ግንባራት ዳርጋስ ገለ ፅንፅን ተሰሚዐ ነይረ ናይ እዋ እንታይ መስልክ ሕዚ እንኳዕ ልዕልካ ኣለይ እዚ ሓሳብ እዚኣ ነቲ ናይ ትግራይ ፖሊስ ኮሚሽን እውን ከምስግኖ ይደሊ እየ ኣብቲ ዝሓለፈ ምስ ግልሃት ኣብ ዝገበርክዎ ዳያሎግ ኣልዒሎዮ ነይረ እየ ብግላጭ ፃውዒት ክበረሎም ኢለ ነይረ ገይሮምሎም ኣለዉ ክመፁ ኣለዎም እየ ዝብል ዘለኹ መፅኦም እንታይ እዮም ክኾኑ ድሕሪ ኢልካንስ ናይ ፖለቲካ ኣፈላላይ እንድሕር ሃልይዎም ጀስት ይቃለሱ ኣነ እውን ክቃለስ እየ ነገር ግን እቲ ዝገብርዎ ዘለዉ ኢሚድየት ናይ ኣብይ ኣሕመድ ተላኣኽቲ ኮይኖም ነዲኦም ትግራይ እዮም ዝወግኡ ዘለዉ ስቶፕ ኣነ ሕዚ ሽምጣይ ገቲረ እስካብ ሕዚ ኣሕዋተይ እዮም ናብ ውጊ ክንኣትዎ የብልናን ኣብ ዝብል ቅዋም ሒዘ እየ ዝማጎት ነይረ ንምንታይ ፃውዒት ስለ ዘይገበረ እቲ መንግስቲ ትግራይ ሕዚ ግን ፃውዒት ኣቕሪብሎም ኣሎ ታንኪዮ ክብሎ ይደሊ እዚኣ ሰሚዖም ክምለሱ ክኽእሉ ኣለዎም እምቢ እንድሕር ኢሎም ግን ናይቶም ጠቕሊሎም ዝፀደፉ ቃል ስዋዓት ዘራኸሱ ዋላ እውን ኣብዚ መቐለ ኮይኖም ነቲ ጅግና ተጋዳላይ ተወቂዑ ከፍ ዝበለ ዘራኸሱ ኣክቲቪስታት እውን ሓዋዊሱ ሕጋዊ እርምጃ ክውሰደሎም ክኽእል ኣለዎ ሕጋዊ እርምጃ ክውሰደሎም ክኽእል ኣለዎ ኣክቲቪስት እየ ኦር
تلفزيون زمرح إيه تنتان إيه زبل بملؤ نعي ونحويس إيه زنقرك لهم اندحر دان اتمختنا حزب تግራይ ዘራخص اندحر ኮይነ ሕጋዊ እርምጃ ክውሰደሎ ማን እዮም ንሳቶም ናይ ዲሞክራሲ ሕቶ ኣይኮነን ዝኒኤ ሕዚ ናይ ህልውና ሕቶ ስለ ዝኒኤና ንዚኣቶም እውን ሕጋዊ እርምጃ ክውሰደሎም ክኽእል ኣሎ ዝዕፆ ክዓፅዎ ኣሎ ዝእሰር ክኣሰር ኣሎ ንዓኣቶም ካነ ሸንቀቐ ድሕሪ ሕዚ ብግልፂ ማለት እዩ ታኽላሽ እውን ተሸኪመስ ክዋግኦም እየ ናይ ኣብይ ሰራዊት እዮም PPE نعيل ومن أنت مزيم صبق حواتي كمزالهم عدومي أمبتيلهم كنت مال بتصعطي سلسنورو إسكاب حزب زقور زنور كدالك بملؤ تو قدفون نار كنت مرحت إيز وقسنيرة حزقن صعويت سلس قبرت حزب منكستن تقراي أنت مزيم صبق أنت زي مزيم كن عبي سلس خون زلو بدحريتهم تقارو ኣብ ቀርሚቶም ግን ኣብይ ስለ ዝንሄው ክወግኦም እየ ስለዚ እዚ የኽብለካ ዝደሊ ማለት እዩ ብፍላይ ከዓ ብፍላይ ተጠንቀቁ ዝብል ንመን እዩ ድሕሪ ኢልካንስ ቶም ግዚኦም ዝወድኡ ናትና ግዜ ዝሻመዩ ዘለዉ ንመንጋግ ስነ ስርዓት ግበሩ ህዝቢ ትግራይ ኩናት ኣይደልን ውግእ ኣይደልን እርምጃ ክወስድ ኣለዎ እናበልካ ትዛረብ ዘለኻ ዮሐንስ መንጋግ ስነ ስርዓት ግበር ንሕና ደቅኻ ኢና ንመውት ንሕና ደቅኻ ኢና ክንመውት እምበርን ንዓኻ እውን ጥይት ኣይትረኽበካን ነቶም ትማሊ ምስኻ ዝወድቁን ዝትስኡን ዝነበሩ መራሕቲ ጀጋኑ ናይ ትግራይ ጀነራላት እውን ጥይት ኣይትንኽኦምን ኣነ ብሂወት ስካዕ ዘለኹ ኣብ ቀድሚ ምግበይ ደው ኢለ ይስውአሉ እምበርን ምግበይ ክንካእ ጫፍ ክንካእ ኣይደልን ወይ ዮሐንስ መዲድ ጫፍ ክንካእ ኣይደልን ወይ ወድም ቤተይ ጫፍ ክንካእ ኣይደልን እዞም ጀጋኑ ጀነራላት እዚኣቶም ንትግራይ ድከቶም ወፅኦም ከመኻይ ክሓድዋን ስነ ስርዓት ግበር መንጋግ ይኽብለካ ዝደሊ ይቕኒየሊ ያ ልክዕ ናይ መወዳእታ መደብና በፅሕና ኣለና ገለ ቅድሚ ንስድራ ምፍናወይ ገለ ክተመሓላልፎ ወይ ክትብሎ ተደልዩ ናይ መጨረሻ ቃል هو ከመሓላልፎ ዝደሊ መልእኽቲ ብፍላይ ኣብቲ ፅምዶ ኣዕረይና ንስራሕ ፃውዒት እውን በምሓርኛ እንተዝገብራ ፅቡቅ ነይሩ ትናንትና ሀብታሙ ምን ነበር እኔ ምን ነበርኩኝ የታወቀ ነው አሁን በአሊያንስ መሰረት ጥሩ እየሄደ ስላለ ለሀብታሙም ጥሪ ማቅረብ እፈልጋለሁ ጠንክረህ ልክ እንደ አወል ስዒድ የኤርትራ አክቲቪስት ሆነህ መስራት አለብህ ወደ ኋላ እንዳትመለስ ኢለ ከመሓላልፈሉ ይደሊ ንሀብታሙ አያሌው አሜን ሀብታሙ ሳምቲንግ ኤልስ የአባቱ ስም ጠፍቶኛል ሀብታሙ ዝበሃል አክቲቪስት የድሮ 360 ዝነበረ ኤኒዌይ እዚ ኣኽበል ይደሊ ካልኣይ ተጋሩ ንቑሑ ዕለት 14 ምስ ሓለፈትስ ናይ ኣፍሪካ አንድነት ሕብረት ምስተወደአስ ናብ ኩናት እዩ ከእትወና ደድን ናብ ውግእ ብስነ ልቦና ክንዘጋጀው ኣለና ተንእሱ ንሕና ታውግእ እንደልያን ከንከይፈተና ንኣትዋ ስለ ዘለና ሕዚ እውን ብመስዋዕትነት ንቕንሰሉን ኪሳራ ንቕንሰሉን መንገዲ ክንክተል ኣለና ኣብ ፅምዶ ክንዓሰል ኣለና ኢለ መልእኽቲ ከመሓላልፍ ዝደሊ ይቕኒየለይ ኦኬ ኣነ እውን ጀሓወይ ዕድመ ኣኽቢርካ ብምፅእኻ ኣዝኻ ብልቢ እየ ዘመስግን እምበር ኣብ ቀፃሊ ትሕዝቶ ክሳብ ንራኸብ እሰሰናዩ እንዳተመንኹ እየ ርሕስ ቅንያት ፈንቅል ግበረልና ናይ ሎም መዓልቲ ጋሻና እዚ መስል ነይሩ ኣብ ቀፃሊ ጋሻ ወይ ብዝተፈላለየ መድረኻት ክሳብ ንራኸብ እሰሰናዩ